ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ከፎስኤክያ ምንየ ኩላ እላ ከፎቅሪ ትፍቅር ምንየ ወኢበላ። ከፎስኤክያ ምንየ ኩላ እላ ከፎቅሪ ትፍቅር ምንየ ወኢበላ። ሻም ክሮዛ ዲብ ልብየ ተንክር ሃላ ሻም ክሮዛ ዲብ ደምየ ተሓበራ ምን ኣረይም እግልኪ ይእትረሳዕ ነብር ሃላ ልብየ እልትገዳዕ ኣረይም እግልኪ ይእትረሳዕ ነብር ሃላ ልብየ እልትገዳዕ ለዲና እምበሌኪ ይትትረዳዕ ለዲና እምበሌኪ ይትትረዳዕ። ሰላም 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 ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም ንምነ። ራኬተይ፣ ተሓጒስና ኣለና። ናይ ብሓቂ። ሄሎ ሓፍተይ፣ እንቋዕ ደሓን መጻኽና። ካልኣይ ግዜ። ብዙሓት ተኸታተልቲ ሄሉ ኸ ሄሉ ኸ ኢሎምና እዮም። ብመገሻ ተንቀሳቒስኪ ስለ ዝነበርኪ እንቋዕ ሰላም መጻኽና። ደሓን ጸናሕኩም ከኣ ንስኹም። ከመይ ነይሩ መገሻ? መገሻ ብጣዕሚ ጽቡቕ ነይሩ። ኣብ ኩሉ ዝኸድክዎ ከኣ እቲ ዘሐጉሰካ ነገር ኩሎም ተኸታተልትና ብደቂቕ እዮም ንኹሉ ስራሓትና ዝከታተልዎ። ኣብ ዝረኸቡኒ ከኣ ኩላቶም እቲ ሃናጺ ነቐፌታታት ከምኡ እውን ኣዝዩ ኣተባባዒ ዝኾነ ነገራት እዮም ክነግሩኒ ቀንዮም ማለት እዩ። እቲ ጽቡቕ ነገሩ ነቲ ሓንቲ ዝሰራሕካያስ ብሽሕ ኣርቢሑ ዘተባብዓ ኦድየንስ ስለ ዘለና ኣዝዩ ደስ ዝብለካ፣ ኣፍ ልብኻ ዘንፍሕ ኦድየንስ እዩ ከኣ ዘለና ማለት እዩ። ኣነ ሓፍተይ ክብረት ሃበና ብሓቂ። ናይ ብሓቂ። ራሄለይ በሊ ምዉቕ ዝበለ ሰላምታ ብምኽንያት እዚ ክቡር በዓል ዒድ ኣልፈጥር እስከ ኣመሓላልፊ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ኮታ ብሓፈሻ ብፍላይ ድማ ንኣመንቲ ምስልምና። ብሓቂ። ሕራይ ኣሮን ሓወይ፣ ደጊመ ደጋጊመ ዝኸበረን ዝዓዘዘን ሰላምታና ንዓኹም ይኹን። ዝኸበርኩም ተኸታተልትና፣ ሎሚ እውን ከም ወትሩ ብፍልይ ዝበለ መንገዲ ኢና መጺናኩም ዘለና። ብዓቢኡ እዚ ኣዝዩ ክቡርን ዓብን ዝኾነ በዓል ሒዝናልኩም ኢና መጺና ዘለና። ኣብዚ ክቡርን ኣዝዩ ፍትውን ዝኾነ በዓል፣ በዓል ዒድ ኣልፈጥር ከኣ ንስኹም እውን ከም ኩሉ ግዜ ሕጉሳትን ደስ ኢሉኩምን ንመደባትና ክትከታተሉ ኢና ንዕድመኩም። ሄሉ ሓፍተይ፣ ቀዲምና ሰላምታ ስለ ዘቐደምናላ ንዓኣ፣ ንዓኻትኩም እውን ሰላም ንክትብለኩም ዕድል ክህባ እየ። ሄሉ ሓፍተይ፣ ንተኸታተልትና ዕድል ክበኪ ሰላም ክትብልዮም። የቐንየለይ፣ ብጣዕሚ እየ ዘመስግነኩም። ኣብ ኩሉ ኩርናዓት ዓለም ዘለኹም ፍቱዋት ተኸታተልቲ ህድሞና ነባሪት ከመይ ኣለኹም? ኩላትኩም ኣብ ዘለኹሞ ጽቡቕ ክትህልዉ እንዳተመነኹ፣ በዚ ክቡር በዓልና ዒድ ኣልፈጥር ማለት እዩ፣ ንመላእ ህዝቢ ኤርትራ፣ ብፍላይ ከኣ ንኣመንቲ ምስልምና ኣኣብ ዘለኹሞ ርሑስ ዒድ ኣልፈጥር፣ ዒድ ሙባረክ። የቐንየልና። ብሓቂ ብዘይ ቀልዓለም ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ብምዃን መደባት ህድሞና ነባሪት ኣብ ምክትታል ትርከቡ ዘለኹም፣ ልዕሊ ኩሉ ድማ ንኣመንቲ ምስልምና እንቋዕ ጾም ብሰላም ዛዘምኩም። ደጊመ ድማ ርሑስ ዒድ ኣልፈጥር ክብል ይፈቱ። ንሎሚ ፍልይ ዝበለ መደብ ኢና ሒዝና መጺና ዘለና። ካብተን ባህራት ኣዴታት ናይ ስነ ጥበብ ብዘለዋ ጣዕሚ ናይ ጎረሮ፣ ዋላ እውን ደቂስካ ከለኻ ተለልያ ድምጻዊትና፣ ሰውራዊት ኣደ፣ ገጣሚት፣ ዘያሚት፣ ድምጻዊት ሒዝና ኢና ክንመጾም። ስለዚ መን እያ እዛ ኣደ? ራሄል ሓፍተይ ከተላልየና ኢኺ። ሕራይ፣ እዛ ትመጸና ደላ ኣዴና ገዲም ስነ ጥበበኛ እያ። ሓርበኛ ተጋዳሊት እውን እያ። ኩልና ከም ንፈልጦ ኣብ ንኡስ ዕድሚኣ ናብ ሜዳ ኤርትራ ተሰሊፋ፣ ኣብ ገድሊ ድማ ዝበዝሐ ዕድሚኣ ንኣስታት ከባቢ 50 ዓመት ዝኸውን ደኺመ ከይበለት ስጋዕ ሕጂ ተገልግል ዘላ፣ ማዕረ ንኣሽቱ እውን እትጎይ ዘላ ስነ ጥበበኛ ኢና ሒዝናልኩም መፂና ዘለና። እዛ ስነ ጥበበኛ እዚኣ ተቓሊሳ ኣቃሊሳ ኣብ ንኡስ ዕድሚኣ እውን ኩሉ ፖለቲካዊ ይኹን ማሕበራዊ ኩሉ ተመክሮታት ቀሲማ ናጽነት ኣምጺኣ፣ ብዓቢኡ ድማ ልኡላውነት ሃገር ኣብ ምውሓስ ድማ ማዕረቶም መንእሰያት ደቃ ኮይና ኣብ ምውሓስ ሃገር ከኣ ልዑል ኣበርክቶ ዝገበረት ገዲም ሓርበኛ ተጋዳሊት ኢና ሒዝናልኩም መጺና ዘለና። እዛ ሓርበኛ ተጋዳሊት ኣዴና ስነ ጥበበኛ ዘይነብ ኣድም በሽር ትበሃል። ኣሮን ሓወይ፣ ክትምልኦ ትደሊ ነገር እንድሕር ኣለካ ኮይኑ፣ ቅድሚ ምምጻኣ ገለ ነገር ንተዓዘብትና ክንብሎ። ንሄሉ ሓፍተይ ዕድል ክህባ እየ ኣነ፣ ድሓር ተመሊሰ ክህብ እየ። ደስ እንዳበለኒ። ዘለዋ ተዘክሮታት ኩሉ ነገራት ከኣ ሄሉ ሓፍተይ ከተወሃህድ መታን። ጽቡቕ። ብዓቢኡ እቲ ደስ ዝበለካ ናይ ሎማዓንቲ ነብዕላ ዘለና ክብርቲ በዓልና ኣልፈጥር ማለት እዩ። እንታይ እዩ ደስ ዝብለካ ነገር፣ ጾምና ናይ ክርስትናን ምስልምናን ኣብ ሓደ መዓልቲ እዩ ጀሚሩ። ስለዚ እዚ ኸዓ ኣዝዩ ደስ ዝብለካ ማለት እዩ። ብጣዕሚ ብሓንሳብ እዩ ጀሚሩ እቲ ጾም። እዚ እንታይ እዩ ዘረድኣካ? ክልተ ገጻት ናይ ሓንቲ ሳንቲም ምዃናስ ዝርዒ እዩ። ፍቕርና፣ እቲ ተኸባቢርና እንኸዶ ነገራት ንሱ እዩ ዘርእየካ እሞ፣ እዚ ቀዳምነት ደስ ዝበለኒ ነገር ማለት እዩ። ህድሞና ነባሪት ከዓ ነዚ ንምግላጽ ማለት እዩ፣ እዚ ክቡር በዓል ከምዚ ትርእይዎ ዘለኹም ስቱድዮና ኣዝዩ ውቁብ ገይራ እያ ሸሊማቶ ዘላ። ናይ ሎማዓንቲ ጋሻና ከምዚ ራሄለይ ክትገልጾ ዝጸንሐት ተጋዳሊት፣ ኣደ፣ ድምጻዊት፣ ገጣሚት ኣዴና ዘይነብ ኣደም በሽር እያ። ኣሪ ሓወይ። ብሓቂ መቸም ማዕረ ክንደይ ተሓጒሶም ኣለዉ ኩሎም ተኸታተልትና፣ ካብ ዝነኣሰ ክሳብ ዝዓበየ፣ ነቲ ምኡዝ ዝኾነ ጣዕሚ ዜማታት ናታ ኩሉ ቦታታት እናዘረት ትገብሮ ዝነበረት ናይ መድረኽ ኣነ ክሳብ ሕጂ ኣይርስዖን እየ። ኣብ ቴሌቪዥን ንከታተሎ ስለ ዝነበርና፣ እዚ ኩሉ ዋርሳይ፣ እዚ ኩሉ ተጋዳላይ ኣብ መድረኽ ነቕነቕ ዘብለሉ ዝነበረ ናይ ናታ ናይ መድረኽ ስንድዕ ብዘይ ቀልዓለም ኣነ ክገልጾ ኣይክእልን እየ። ብሓቂ ኣዝየ እየ ተሓጒሰ ዘለኹ። ዝግባእ ክብርቲ ጋሻ ምዕዳምና፣ ከም ኣዴና ኩሉ ግዜ ኣዚና ነኽብራ። ንሕና እውን ብህፃንነትና ቴሌቪዥን ኣብ ዘይነበረሉ እዋን ብሬድዮ ኢና ድምፃ ንሰምዖ ነርና። ድሓር ናብ ቴሌቪዥን ሰጊሩ። ከምዚ ምስዛ ክብርቲ ኣደ ሓርበኛ ናይ 50 ዓመት ተጋዳሊት ሰውራዊት ኮፍ ምባልና ብዘይ ቀልዓለም ዓቢ ዕድል እዩ። እንቋዕ ከኣ ናትና ኮነትልና። ብሓቂ። ንሕና ኢና ልዕሊ ዝኾነ ነገር ዕድለኛታት። ኣብዚ ዕድመ እዚ ምስ ከምዚ ጥዕነአን፣ ምስ ከምዚ ድኻመን፣ ከምዚ ኢልና ኮፍ ኢልና እቲ ዘሎ ሓሳባተን ይኹን ኩሉ እቲ ዘፍረይኦ ነገራት ክንቋደሶ ምኽኣልና፣ ብሓፈሻ ልዕሊ ዝኾነ ነገር ንሕና እዞም መንእሰያት ኢና ዕድለኛታት። እሞ በዚ ኣጋጣሚ እዚ ህድሞና ነባሪት ንክብርቲ ጋሻና የቐንየልና፣ ክብረት ይሃበልና፣ ብዕድመን ብጥዕናን ከኣ ጽንሐልና ስጋዕ መወዳእታ ኢና ንብላ። ብዘይ ቀልዓለም ንተኸታተልቲ ሓንቲ ምስጋና ከመስግነ፣ ነዚ ነካይዶ ብሓፈሻ ንጥፈታት፣ ብፍላይ ድማ ነቶም ዓበይቲ ባህራት ስነ ጥበባውያን ናይ ሃገርና ኣብዚ ዓዲምና ብንገብሮ ዳህሳስ ኣዝዮም ዕጉባት ምዃኖም ብኣካልን ካብ ዝተፈላለዩ ወፃኢ ሃገር ብቴሌፎን ደው ኢሎም ንነዊሕ ሰዓታት ርእይቶኦም ዝህቡ ብዘይ ቀልዓለም ኣዚና ነመስግን። ማዕረ ክንደይ ጽምኢ ከም ዘለዎም፣ ማዕረ ክንደይ እቲ ናትኩም ክብሪ ኢና ንገልጾ ዘለና ንሕና ኣብዚ ኮፍ ኢልናስ እቲ ናትኩም ክብሪ ኢና ነመሓላልፎ ዘለና። ናትና ጥራሕ ኣይኮነን። ስለዚ ኣዚና ነመስግን። ዝግብኦም እዩ ከዓ፣ እዚ ይውሕዶም እዩ፣ ካልእ እኮ ክንገብረሎም ምተገበአ። ስለዚ እንዳፈተሽና ኩሉ ብህይወት ከለዉ ክድህሰስ ክኽእል ኣለዎ እቲ ስራሕ። ከፎስኤኪ ያምንየ ኩላ እላ ከፎ ትፍቅር ምንየ ወኢበላ፣ ከፎስኤኪ ያምንየ ኩላ እላ ከፎ ትፍቅር ምንየ ወኢበላ ሻም ክሮዛ ዲብ ልብየ። ኣሪ ሓወይ፣ ከምዚ ክትብሎ ዝጸናሕካ እንታይ ተዘክሮታት ኣለኒ ናይ ዘይነብ? ኣብ ኩሉ ትገብሮ ናይ መድረኽ ደርፍታት፣ ብፍላይ ናይ ባሕቲ መስከረምን ኣብ ሲነማ ሮማን ዝካየድ ሃገራዊ በዓላት ማለት እዩ፣ ኣዝዩ ፍሉይ ዝኾነ ጦብላሕታታት እዩ ዘለኒ። ወላ እቲ ቋንቋ ኣይረዳእካ፣ ብፍላይ ሓንቲ ዝዝክራ ኣያ ህሌካ ትብል ደርፊ ኣላታ። ወላ ብትኽክል እቲ ቋንቋ ኣይተረዳእዮሲ፣ ምስ ልዌታ፣ ምስቲ ትስዕስዖ፣ ምስቲ ትገብሮ ቅላጸታት፣ እቲ ድምጻ ፍሉይ ብምዃኑ ገለ ኣብዚኣ ደርፊ እዚኣ ብፍሉይ እየ ዝዝክራ። ዘይነብ ከኣኒ ኩሉ ግዜ ኣብ መገሻ እያ ዘላ። ኣብ ናይ ሓድሽ ዓመት ኹን ኣብቲ ናይ 24 ጉንበት ኹን ኣዝዩ ብዙሕ ዝኾነ መገሻታት እያ ንወፃኢ ሃገር፣ ብትኽክል። ንወፃኢ ሃገር ኣይተዕርፍን እያ። ብጣዕሚ እዩ ዝገርመካ፣ ኩሉ ግዜ እያ ኣብ መገሻ ዘላ። እቲ ስራሓታ ከዓ ኣብዚ መፂኣ ከዓ መይሳ ከዓ ትቕፅሎ እያ። ስለዚ እዚ ፍሉይ ተዘክሮታት ኣለና ኣነ። ብፍላይ ድማ ኣብቲ ንገብሮ ፍሉይ ዝኾነ በዓላት ደሚቓ ክሳብ መወዳእታ ኣብ እዝኒ ሰማዒ እንዳሃለወ ዘመን ድሰጋገር ስራሓት ንሃገር ደበርከተት፣ ንህዝቢ ዘበርከተት፣ ኣዝዩ ነባሪ ዝኾነ ስራሓት ስጋዕ 50 ዓመት ተበርክት ዘላ ስነ ጥበበኛ እያ እሞ በዚ ኣጋጣሚ እዚ ክብሪ ዝግብኣ ዓባይ በሃር ኣዚና ንፈትዋ ስነ ጥበበኛ እያ ክብል ከዓ ደሊ ኣነ። ኣሪ ሓወይ። ኣነ በቃ ማማ ዘንዋ ናፊቐ ኣለኹ፣ ቀልጢፈ ናይ ብሓቂ ጸብጺብካ ይውዳእኒ፣ ባዕልና ከይንውድኣሎም እሞ ተዓዘብትና ቀዲምና ከይነድክሞም፣ ምስ ናፍቖቶም ከለዉ ቀዲምና ከይነድክሞም እሞ ባህላዊ ኣከዳድናኣ ኩሉ ለቢሳ። ኩሉ ኩሉ ኩሉ። መርሓባ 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 መርሓባ። ዘንበይ መዓረይ ዘንበይ። እንቋዕ ደሓን መጻኺ ዘንበይ። ዘንበይ መዓረይ፣ እንቋዕ ደሓን መጻኽና፣ እንቋዕ ደሓን መጻኽና። እንቋዕ ደሓን ጸናሕኩም፣ እንቋዕ ደሓን ጸናሕኩም። እንቋዕ ደሓን መጻኽና። እንቋዕ ደሓን ጸናሕኩም፣ እንቋዕ ደሓን ጸናሕኩም ነዞም ደቀይ። እንቋዕ ደሓን ጸናሕኩም። ኣሜን ዘንበይ መዓረይ፣ እንቋዕ ደሓን መጻኺ። ንበሪ ኣዋዕ ንበራ በላ እስኪ። ዋይ ኣታ ክንደይ ይሕጉስ እዚ ኩነታት። እንቋዕ ደሓን መጻኽና ዘይነበይ። እንቋዕ ደሓን ጸናሕኩም እዞም ደቀይ። ዒድ ሙባረክ። ኣላ ይባርክ ፊኩም። ዒድ መብሩክ ዘንበይ መዓረይ። ናይ ብሓቂ ጥዑም ዒድ እዩ። ኣሜን ኣሜን ኣሜን። ብሩኽ ዝኾነ ደስ ዝብል ዒድ ኢና ሎማዓንቲ ክንሕልፍ። ገጽኪ እንዳረኣና ጥዑም ዕላልኪ እንዳሰማዕና ከይተረዳእና እዛ ዕላል እዛ ዒድ ከነሕልፋ ኢና ሎማዓንቲ። ንዓኺ ደኣ ተሻሚናኪ ምስ ዒድኪ እምበር። ንዓኹም ምርካበይ ምስ ደቀይ ከምዚ ገይረ ምዕላለይ ዓቢ ክብሪ ይስምዓኒ። ክብሪ ከኣ ይሃብኩም። የቐንየልና። የቐንየልና። ኣሜን ኣሜን ዘንበይ። ኣብዚ ክቡር በዓል ኣብ ገዛኺ ምስ ስድራ ቤትኪ ክትኮኒ ዝግብኣኪ ሒዝናኪ ክንውዕል ኢና ኣብዚ ሎማዓንቲ ምሳና። ደሓን ምስ ኩሉ ስድራ ቤት ህዝቢ ኤርትራ ብሓንሳእ ትኸውን ስለ ዘላ ኣዝዩ ዘሐጉስ እዩ የለ ሓብተይ። የቐንየልና ዘንበይ። እንቋዕ ደሓን መጻኽና ኣዴና ዘይነብ ኣደም በሽር። ብዘይ ቀልዓለም ብስም ኩሎም ተኸታተልቲ ኣብ ውሽጢ ሃገርን ኣብ ወጻእን ዝርከብ ኩሉ ኤርትራዊ እንቋዕ ደሓን መጻኺ፣ ዕድመን ጥዕናን ንዓኺ። እንቋዕ ከም ዝበልክልና ኩሉ ግዜ ምዕርግትን ውቅብትን ፍሽኽታ ዘይፍለያን ኣደ ኢኺ እሞ ንዘለኣለም ከምኡ ኢልኪ ንበርልና። ኣብ ኩሉ ስራሓትኪ ድማ ዓወትን ኣሳልጦን ንምነለኪ። ኮፍ በሊ፣ ኮፍ በሊ። የቐንየልና፣ የቐንየልና። ኣሜን ዘንበይ፣ ኮፍ በሊ በሊ። ክሓፅረና እዩ። ኣነ ድብሎ እንተሎ ነብሲ ወከፍ ካሜራማን ሸሽዱሽተ ባትሪ ምፁ። ሎማዓንቲ ማማ ዘንባ ኣይነፋንዋን ኢና ካብዚኣ። ናይ ነዊሕ ናፍቆትና ኢና ክነውፅእ ብዘይ ቀልዓለም። ሎማዓንቲ ንዘንባወ። ቅድሚ ምዝራብና ዶ ገለ ድስተ ነገር ባዕለይ ከሳስየልኩም እየ ጆኹም። ኣነ ከ እንታይ ክሰርሕ ንገራኒ። በቃ ኮፍ ተልካ እኹል እዩ። ኮፍ ተልካ እኹል እዩ። ሄሎ ሓፍተይ፣ ማይ ዲኺ ክትቀድሕልና ደኣ? ኖ፣ እዚኣ ዓሲር ሎማዓንቲ ነዚ ክቡር በዓል። ዓሲር። ሕራይ፣ ማይ ከኣ እዚኣ ኣላ። ሕራይ፣ ማይ ከኣ እዚኣ ኣላ። ማይ ከኣ ኣላ እዚኣ። ራሄለይ፣ ዓሲር ትፈትዊ ዲኺ? እወ፣ ይወስዶ እየ። ይፈቱ። ይወስዶ እየ። ራሄለይ፣ ዘይተወስድዮም እንታይ እዮም? እሶም ስለ ዝውሕዱ እየ። ሱቕ ኣይወስዶን እየ። ንሶም ስለ ዝውሕዱ እየ፣ ኣቕሪበ እየ ራሄለይ። ሱቕ ኣይወስዶን እየ። ኣዝዩ ይባረክ። የላ ሓፍተይ፣ ክብረት ሃበልና። Thank you፣ መዓረይ። ኣሪ ሓወይ። ዋ። የላ ሓፍተይ፣ ዝጸመቆቶ ከኣ እስኪ ክንጥዕሞ። የላ ሓፍተይ፣ የቐንየለይ። ሕራይ። ፍትዋት ተኸታተልትና እውን እዚኣ ብሽመይ ናይ ዒድ ካሜራማናት ደሓር ክቐድሓልኩም እየ። ዒድ ሙብሩክ። ሓዘልክ ዶ? ሕራይ የላ ሓፍተይ። እዚ በዓልና በዚ ሽሻይ ክንጅምሮ ስለ ዘለና። ጽቡቕ። ኣሪ ሓወይ። መርሓባ፣ እንታይ ኢኻ ትፈቱ? ኩሉ። ዘኑ በይ እዚኣ ብስምኪ ክትቆርስልና ኢኺ፣ ብርኽ ኣቢልኪ ክትቆርስልና ኢኺ። ከቕርበልኪ እየ ባዕለይ። ካሜራማናት ቤኒ ሓወይ። ርሑስ ዒድ ይግበረልና። ኣሜን። ድሕሪኡ ዝመፀ ርሑስ ኣውደ ዓመት ይግበረልና። ኣሜን። ዘንበይ ኣሜን። ሽሻይ ይህሉ ሓፍተይ። እዚኣ ደሓር ክህበኩም እየ ንኩላትኩም። ኣራይ ኣሪ ሓወይ ከይበዝሓካ። ዘረባ ከይትዕጾ መታን። ዘረባ ከይዕጾ ዶ እንድሕር በልዐ ሳምቡሳ ኣሎ ኣብዚ ኩሉ ናይ ዒድ ኣብዚአን ተቐሚጠናልና ኣለዋ። ተምሪ ተምሪ ከምቲ ንፈልጦ ኣብ ዒድ ግድነት ኣብ ጾም ተጀሚሩ ክሳብ ዝውዳእ ግድነት ክቕረብ ዘለዎ እዩ። ሳምቡሳ ኣሎ፣ ፉል ኣለና፣ ዳቦ ቆሎ ኣሎ። ካሜራማናት ደሓር ክትወሃብ ኢኹም ኩላትኩም። ሽሻይ ይበል ሽሻይ። ኣብ ገዛኹም ኮንኩም ድማ ኣስተማቕርዎ። ዒድ መብሩክ ንመላእ ህዝቢ ናይ ሮሞዳን ሙሉእ ሮሞዳን ዒድ ከዓ ብዓቢኡ ደስ ዝብለካ ነገር ከምዚ ኢሉ ክቕረብ ከሎ ኣብ ገዛ ከይበላዕኻ ትጸግብ። በቃ እሳ ጥራይ ደስ ትብለካ። ከይበላዕኻ ትጸግብ። ወይ ክትከይድ ከለኻ ናብቲ ገዛ እሳ ትረኣየካ። ልዕሊ ዝኾነ ነገር ኮፍ ትብል። ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ፣ ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ፣ ሻም ክሮዛ ዲብ ልብየ ተንክር ሃላ ሻም ክሮ። ጽቡቕ ራሄል ሓፍተይ፣ ኣነ እኮ ቁሩብ ዕቑር ኣቢለያ ንዳሕራይ ክትኮነኒ እምበር ንዕሞ ከፈሊ ክዕለኪ እታ ሒዘያ ዘለኹ። ኣጆኺ ኣጆኺ። ሓደ ዘሐጉሰኒ ነገርን ዝገርመኒ ነገርን ንእግረ መንገዱ ከዓ ዕድለኛ ዝገብረኪ ከዓ ንዓኺ ራሄለይ፣ ምስ ማማ ዘይነብ ዳርጋ ስድራ ቤት ኢኹም። ማማ ጽጌ ኣብ ሰውራ ብሓንሳብ እየን ነይረን፣ ኣብ ጉጅለ ባህሊ ነዊሕ እዋን፣ ብቐረባ እውን ኣብ ገዛ እውን ዳርጋ ኣይትፈላለዩን ኢኹም፣ ብሓንሳብ ኢኹም። ስለዚ ንሕና ክንናፍቓ ከለናስ 24 ሰዓት ምስኣ ከለኺ ክትናፍቕያ ማለት ናይ ብሓቂ ኣነ ኩሉ ግዜ እየ ዝናፍቓ፣ ኩሉ ግዜ እየ ድደልያ። በቃ ኣብ ከባቢ ክትህሉ፣ እተን ደቃ የሕዋተይ እየን ንዓይ፣ ክልቲኤን ደቃ ኣዝየን ደስ ዝብላኻ ፍትዋት ዝኾና ኣሕዋት ኣለዋኒ። ብዓቢኡ ከዓ እቲ ገዛና ከዓ ቅርርብ ስለ ዝኾነት ቤተሰብ ብሓንሳእ ኢና ዘለና። ዒድ ከዓ ከምዚ ትርእይዎ ዘለኹም ከዓ ማዕርግ ኣቢላ ዘንበይ ከዓ ትቕበለና። ለሚደየ እየ ከምዚ እንዳ ዘይነብ ከይደ ደሎ ኮይኑ እዩ ዝስምዓኒ ዘሎ ኣነ። ለሚደየ እየ። ክንመጽእ ኢና ምስ ራሄል ኮይና። እንሻላ ክቕበለኩም እየ ኣብኣ ኮይነ። እምበር ምሳይሲ ትኸዱን ኢኹም። ምሳይ ትኸዱን ኢኹም። ኣብኣ ኮይነ ግን ክቕበለኩም እየ ኣነ። እወ። ጽቡቕ። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ብምዃን ነዚ መደብ ናይ ዒድ ኣብ ምክትታል ትርከቡ ዘለኹም፣ ኣብ ዘለኹምዎ ሰላምን ጥዕናን ከምዚ ዘለናዮ ፍሱህ ዝኾነ ሃዋህው ኣብ ቤትኩም ተሕልፍዎ ትህልዉ ሰብ ሙሉኣት ተስፋ ኢና። ኮታ ብሓፈሻ ንመላእ ኣብ ኣመንቲ ምስልምና ኮታ ብሓፈሻ ኣብ መላእ ዓለም ዝርከቡ ዒድ መብሩክ ክንብል ንፈቱ። ዒድ ናይ ኩሉ ስለ ዝኾነ ጽቡቕ። ንማማ ዘንባ ዕልና ኣይንውድኦን ኢና ናይ ሎማዓንቲ ዘሎ ዕላል። እስከ ራሄል ሓፍተይ ብኣኺ ክንጅምር ኢና፣ ምኽንያቱ ከም ቀረባ ኣዴኺ መጠን። ከነድክማ ኢና ሎማዓንቲ ማለት እዩ። ተተባራሪና። መድረኽ ዘየድከማ ዘየድክማን እዩ። እዘን ጥራሕ። ተተባራሪና። ሰለስቴና ኢና ተዳሊና። ጽቡቕ በሉ። ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ፣ ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ፣ ሻም ክሮዛ ዲብ ልብየ ተንክር ሃላ። ራሄለይ ናባኺ እስከ። ከም ኣዴኺ ከም ኩሉ ብቐረባ ምስ ኩሉ ቅርበት ምስ ማማ ዘይነባ ስለ ዘለኺ ብኣኺ ክንፍልም ኢና። ሓራይ ኣነ እኮ ከምዚ ዝበልኩኹም ሕጂ ደኣ ሓባራዊ ገይረዮ ምስ ተዓዘብትና ምሳኻትኩም እምበር ኣዝየ ዕድለኛ፣ ኩሉ ዕላለን ኩሉ ጥዑም ዘረበአን ኩሉ ሓሳበን ኩሉ ኣብ ጎነይ ኮይነን ስለ ዝዛረብኦ ድለመድክዎ ጥዑም ዕላል እየ ከካፍለኩም ሕጂ። ዘኑበይ ማዓረይ፣ ብመጀመርያ እንቋዕ ብሰላም መጻኽና። ደጊመ ደጋጊመ ርሑስ ዒድ ኣልፈጥር ክብለኪ ይደሊ። ክብረት ይሃበልና ኸዓ፣ ዕድመን ጥዕናን ይሃበልና፣ ስጋዕቲ መወዳእታ ከቢርክን ክትነብራልና። ዘኑበየ እስኪ ንተዓዘብትና ኸዓ ክንዕልሎም ምእንቲ ምልስ ኢልኪ ኣተዓባብያኺ፣ ኣብ ከመይ ከባቢ ኢኺ ዓቢኺ ክትዕልልና እስኪ ምልስ ኢልኪ። መጀመርያ ክብረት ይሃበለይ። ምስ ደቀይ ኣብዚ ርሑስ ዒድ ኣልፈጥር ምሳኹም ተራኺበ፣ ምሳኹም ክዕልል፣ ገጽኩም ክርኢ፣ ነዚ ዘርኣየኒ ከኣ ንኣምላክ የመስግኖ። ምኽንያቱ ደቅና ወሊድና፣ ደቅና ካባን ዝሓሹ ደቂ ረኺብና፣ ነቲ ባህልና ከመይ ገይሮም ከማዕብልዎ፣ ንዓና ከኣ ንገዳይም ተጋደልቲ ከኣኒ ከመይ ጌርኩም ኣምጺእኩም ክትዕልሉ ምሳና ምፍቃድኩም ብጣዕሚ እየ ዘመስግን። ኣምላክ ዕድመን ጥዕናን ይሃብኩም። ኣሜን። ኣሜን። የቐንየልና፣ ኣሜን። የቐንየልና ማማ ዘይነብ። ሕጂ እዞም ደቀይ፣ ክብረት ይሃበልና። ነዚ ክብሪ እዚ ክንረክብ፣ ነዚ ከምዚ ጌርና ክንዕልል ብሓንሳብ፣ ንሕና ዝሓለፈ ታሪክ ናትና ክንነግረኩም፣ ንስኹም ሰሚዕኩም ክተመሓላልፉ ከም መንእሰያት ከኣ ክብርን መጎስን ንምእንቲ እዛ ሃገር ሰማእታትና ዝተዋደቑ ክብርን መጎስን ከኣ ይብጽሓዮም። ነቶም ዘለዉ ከኣ ዕድመን ጥዕናን ይሃቦም፣ ንስኹም ከኣ ዕድመን ጥዕናን ይሃብኩም። እዚኣ ክብል እፈቱ። እዞም ደቀይ ኣብቲ ክቕጽል እንድሕር ኮይነ፣ ብዛዕባ ኣተዓባብያን ንከባቢ ኢልክኒ ቅድሚኡ እዚ ዒድ እዚ ናይ ብሓቂ ቅዱስ ዝኾነ ዒድ፣ ብሩኽ ዝኾነ ዒድ እዩ። ይቕረ ይቕረ ትበሃለሉ፣ ነንሕድካ ትጠማመተሉ፣ ንጎንኻ ትርእየሉ እሱ ስለ ዝኾነ፣ እዚ ዒድ እዚ ዒድ ንመላእ ህዝቢ ኤርትራ፣ ንመላእ ሓይልታት ምክልኻልና፣ ነቶም ደውሕሱ ዘለዉ ክቡራት ደቅናን ሓይልታት ምክልኻል ባሕርናን ንኩሎም ርሑስ ዒድ ኣልፈጥር ይግበረልኩም እንዳበልኩ፣ ብፍላይ ከኣ ንኣመንቲ ምስልምና፣ ብድሕሪኡ ዝመጸና ዘሎ ኣውደ ኣመት ከኣኒ ንኩሉ መላእ ህዝቢ ኤርትራ። እቲ ዕድለኛታት ምዃንና ዝገርመኩም ኣብ ሓንቲ ግዜ ኢና እቲ ሒዝናዮ። ብሓቂ። እዋ። ኣብቲ ብዝሕን ዋሕድን ክስታይ ናይ መዓልታት፣ እዋ። ናይ መዓልታት፣ ናይ መዓልታት። ሕጂ እዚ ከማን እንታይ ዘርእየካ? ምልክት ሓድነትና። እዚ ከኣ ንኣምላኽ በቲ ዝተዋህበና ክነመስግኖ፣ ንኣምላኽ በቲ ዝገበረልና ክንሰግደሉ እዩ እዚ ዘፍቅደልና እሞኒ ዒድ መብሩክ፣ ኩሉ ሰነ ወእንቱም ጠይቢን ይብል። ዒድ መብሩክ ይግበረልና ኢለ ኣብታ ሕቶኺ ክኣቱ፣ ኣተዓባብያ ኢልክኒ ነይርኪ። ኣብ ከባቢ ዓዲ ሹማ እየ ዓብየ። ካብኡ እየ መከለቤት ትበሃል ዓዲ እየ ተወሊደ። ካብኡ ካብ ዓዲ ሹማ ከኣ ንሜዳ ወፂኤ ማለት እዩ። 76 መወዳእታ ክወፅእ ከለኹ ኣብቲ ዓዲ ዳርጋ ማለት ትምህርቲ ኣይነበረንን፣ ኣይተማሃርኩን። እቲ ከባቢና ትምህርቲ ዘለዎ ኣይኮነን። ብብዝሒ ተጋደልቲ ይመፁ እዮም ኣብቲ ከባቢ። ነቶም ተጋደልቲ ትርኢ እሞ ተኣኪብካ ንኺድ ንኺድ ኢልካ ከምኡ እዩ ነይሩ። እቲ ዝበለፀ ህይወት፣ እቲ ዳግማይ ዝተወለድኩሉ ከኣ ኣብ ሰውራ እዩ። እሱ እንታይ ማለት እዩ? ህዝባዊ ግንባር ንኩሉ መምህር እያ። ንኩሉ እያ መምህር። ንህዝቢ ኤርትራ ኣብ ሓንቲ መኣዲ ቀሪባ፣ ነቲ ዘይተማሃረ ክመሃር፣ ነቲ ዝተማሃረ ክምህር፣ ንትሽዓተ ብሄራትና ኣብ ሓንቲ ሓድነት፣ ኣብ ሓንቲ መኣዲ ኢና በሊዕና። ሕጂ ካልኣይ ግዜ ኢና ተወሊዳ። ኣነ ዓደይ ኤርትራ ክበሃል ከሎ፣ እታ ዓድና ዓዲ ሹማ ጥራሕ እያ ትመስለኒ ነይራ። ምኽንያቱ ካሊእ ዝፈልጦ ነገር የብለይን እዩ። ሕጂ ኤርትራ እየ ትሽዓተ ብሄራት ኣለዋ ክትበሃል ኮላ፣ ንመምህር ክምህረኒ ከሎ፣ ፖለቲካ ትሽዓተ ብሄራት ኣለዋ ኤርትራ ምስ በለ፣ ክስቶ፣ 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 ክስቶ ኢሉ እዩ ዝነግረና ነይርዋ። መምህር ኢለዮ፣ እዚአን ትብለን ዘለኻ ኣብ ዓድና የለዋን። ሕጂ እታ ኤርትራ ዓድና ጥራሕ እያ ትመስለኒ ነይራ። እዘን ኩለን ትብለን ዘለኻ ኣብ ዓድና የለዋን። እንታይ ኣለዋ ኢለ፣ ንሕና ጥራሕ ትግረ ኢለዮ። ሕጂ እንታይ ማለት እየ? ብድሕሪኡ ኣካዳሚ ጀሚረ፣ ተማሂረ፣ ብዙሓት ኣሕዋት ኣጥርየ፣ ኣብ ክፍሊ ታዕሊም ብዙሕ ስታይ ጌርና፣ ካብኡ ተመዲበ ኣብ ካልእ ቦታ፣ ከምኡ ኢለ ቀጺለ ኣብ ሓይልታት ብርጌድ 31 ኣትየ። ካብ ብርጌድ 31 ከኣኒ ተጠርኒፍና ኩለን ዘለዎኦ ካብ ኩለን ብሄራት ማለት እዩ፣ ማእከላይ ጨንፈር ባህሊ ኣቑምና፣ በዓል ጽጌታ ዘለዎኦ፣ በዓል ጓለንከሬ፣ ወትኩል፣ ፍሒራ፣ ታንኪ፣ ኩሎም ኮቲ ጓል ሓለፋ፣ ኩሎም እቶም ዓበይቲ ደረፍቲ መሓመድ ዕስማን፣ ከዲጃ፣ ዛህራ ዓሊ፣ ኩሎም ዘለዎ፣ በዓል ሃጃይት ምንዳል፣ ኩልና ዘለናዮ ከኣኒ ተጠርኒፍና ከከብ ቦታና። ኣብኡ ከዓ እቲ ዝበለፀ ከዓኒ ኣብ ናይ መኣዲ ናይ ስነ ጥበብ ከዓ እንዳ ካብ ኩሉ ዝመፅእ፣ ካብ ኩሉ ካ ትመፅእ፣ ኩሉ ሓሳባት ኣሎ። እቲ ሓሳባት ከዓ ነቲ ባህሊ የማዕብሎ። ሕጂ ዜማታት ይወፅእ፣ እቶም ሙዚቀኛታትና በዓል ኣሮን፣ በዓል ኣክሊሉ ዳንኤል፣ ካልኦት ኩሎም ምስኦም ሙዚቀ ኦርጋን ይኩን ሳክስ ይኩን ኩላቶም በዓል ኣክሊሉ ፈቶ፣ ወዲ ዛግር ከዓ ናይ ሓባር ስራሕ ኢና ንሰርሕ ነርና። ሓንቲ ደርፊ እንድሕር መፅያ፣ ሕጂ ፅጌታት ደርፋ እንድሕር ኮይና፣ እዚኣ ፅገን ጓለን ከረን ኢንዳስትሪ ኣፅንዓ ይበሃላ፣ ናይ ሓባር ስራሕ እዩ። ኣነ የምፅኣታ ደርፊ ኩልና ብሓባር ንዖም እያ ትወሃብ፣ እሳቶም እዮም ዝምድቡና። ብከምኡ ከዓ እቲ ፍርያት ናይቲ ባህሊ፣ እቲ ፍርያት ናይቲ ትሕዝቶ እቲ ዝበለፀ ነይሩ። ተመላሊእካ ናይ ምኻድ ስራሕ እዩ ነይሩ ብዓብዩ። ብጣዕሚ ፅቡቅ። ኣዝዩ ኣዝዩ ደስ ዘብል እዩ። ታሪክ ንኩሎም ብዝርዝር ክትጠቕሰልና ከለዋ ነዞም ዓበይቲ ባህራት ስነ ጥበባውያን ይገርመካ ማዕረ ክንደይ ዕድለኛታት እዮም ናይ ብሓቂ። እቲ ሕብረቶምን እቲ ፍቅሮምን ከዓ ክሳብ ሕጂ ምህላው ከዓ ኣዝዩ ዘሐጉስ። ብጣዕሚ። ክሳብ ሕጂ ዝገርመካ ክሳብ ሕጂ እዩ። ክሳብ ሕጂ ኣለና፣ ከም ማሕበር ተጠርኒፍና ኢና፣ ከም ብፆት ንራኸብ ኢና፣ ነንሕድና ንተሓጋገዝ ኢና። ብከምኡ ኩሎም ከዓ ናይ ኩሎም እተን ኣብተን ብርጌዳትን ካልእ ክፍለ ሰራዊታት ኩሎም ኣብቲ ባህሊ ኣብ ውድብ ዝነበሩ ናይ ብሓባር ንሰርሕ ስለ ዝነበርና ዕዉት እዩ ነይሩ። ዋላ እዚኦም ደቅና ሕጂ እውን ዝሰርሕዎ ዘለዉ ኩሉ ዕዉት እንድዩ፣ ግን ኣብቲ ግዜና ናይ ሓባር እዩ ስራሕ ነይሩ። ናተይ ዝበሃል ነገር የለን፣ ናይ ፅጌታ ዝበሃል ነገር የለን። ናይ ጓለን ከረያ እዚኣ ዝበሃል የለን፣ ኣሮን እዚኣ ናይ ክስቶያ ዝብል የለን። ኩልካ እቶም ሙዚቀኛታት እዮም ዝውስኑልና። ትግረ እንድሕር ኮይኑ ክስቶን ክስቶን እዚአን ግበርዋ፣ ዛህራ፣ ዜነብ፣ ከዲጃ፣ መሓመድ እንድሕር ኢሎም ነፅንዓ፣ ካባኹም ሓደ እዩ ዝደርፈ ብሉና። ኣፅኒዕና ተቐቢልና ንከይድ። እዚ ነይሩ እቲ ስራሕ ናትና። እሞ እቲ ናቱ ዕላማ ከዓ እቲ ዝለዓለ ነይሩ ኮይኑ ይስምዓኒ። ናይ ብሓቂ ናይ ተወፋይነት ስራሕ ስለ ዝነበረ ከዓ መን ንመን ሂብዎ እንታይ ወሲዱ ከይበልካ ንናይ ሃገራዊ ስራሕ ጥራይ ዓበየ ተርክብ። ዛግር የውፅኡ፣ ተፈኖ የውፅኣ፣ ታንክ ድያ ክትደርፋ፣ ጓለን ከረ ድያ ክትደርፋ፣ ኢንዳስትሪ ድያ፣ ኣብቲ መፅናዕቲ ክስቶን ክስቶን እዛ ፈትንኣ ትበሃል ክሳብታ መወዳእታ። በድሕሪኡ መወዳእታ ኢንዳስትሪ ትድረፋ ወይ ፅገ ትድረፋ እንድሕር ተባሂሉ ሓዲአን ትደርፋ ትቕፅል። የወዲት፣ መኪና ሻዕብያ ንብላ ብዙሓት ደረፍቲ ሕጂ ብሓንሳብ፣ ምክንያቱ ዳርጋ 20፣ 20 ገሌና ደረፍቲ። ካብዚኦም እንድሕር እተን ደርፊ መፅአን 10 እንተደሪፎም እቶም ካልኦት ከም ዝደረፍና ኢና። እዋ፣ ኣብቲ ስራሕ ስለ ዘለኽን ኩላ ካብ ሓንሳብ ኣብኡ ስለ ዘላ መፅኡ ብሓባር ኮይንና ከዓ ክንሰርሕ ኢና። ከምኣ እያ ነይራ። ብሓፈሻ ኣዝዩ ዘሐጉሰኒ ነገር ኣብዚ ዕላሎም ክሰምዖ ከለኹ ውስኽ ከብለላ ንዘንበይ ከዓ እዞም ትብሎም ዘላ ሕሩያት ሰባት እንድሕር ኣለዉ እሞ ሓደ ተመሪፁ ንሓደ መድረኽ እንድሕር ሰሪሕዎ ኣብቲ ካልእ መድረኻት ወይ እውን ብክልተ ወገናት መገሻ ኣብ ዘለዎ ከዓ መን እንታይ ደሪፉ ዝበሃል ነገር የለን። ኩሉ ብሓንሳእ እንዳበርከትካዮ ኢኻ ትኸይድ። ሓደ ደራፋይ ዝደረፎ በቲ ሓደ ይድገም። ኣዝዩ ብኩሉ በቃ ማዕረ ክንደይ ነቲ መፅናዕቲ ውፍያት ነይሮም፣ ማዕረ ክንደይ ድሌት ነይርዎም፣ ኩሉ ነገር እዩ በቃ ዘብህገካ ዝነበርዎ ህይወት። እዞም ደቀይ ሕጂ ወቲ ኩል ደርፊ የምፅእ። ሕጂ ወቲ ኩል ደርፊ ኣምፅኡ፣ ወቲ ኩል ደርፋ ማለት ይኮን ወይ ፍሒራ ኣምፅኡ ወይ መሓመድ ዕስማን ኣምፅኡ ኣይደርፋን እዩ። እዛ ደርፊ ኣምፂእካያ ኩሉ ሕጂ ሙዚቀኛታት ተኣኪቦም ኩሉ ነገር ይገብሩላ። ዋላ ግጥምን ዜማን ገይሮም ንዖም እዮም ዝህብዎም። መድሕሪኡ ከም ህዝቦም እዮም ዘፅንዕዋ። ድሕሪኡ ናብ እከለ ሂብና ኣለና እንድሕር ኢሎም ዝዛረብ የለን። ተፈኖ ግበራ፣ ወዛግር ግበራ፣ መሓመድ ዕስማን ይግበራ፣ ወቲ ኩል ይግበራ፣ ብዘየገድስ ነቶም ብሓባር ነትዮም እዩ። ሕጂ ናይ ክስቶ ክስቶ እዩ ዝበሃል ነገር የለን። ሓድነትን ፍቕርን ብጣዕሚ ይገርመካ። ልዕሊ ኩሉ ከዓ ንሓደ ዕላማ ምንባር እዩ ከዓ። ኣና ከምዚኣ ክደርፍ እየ ዘይ ኣይደረፍኩን ብላን። ሕጂ ኣበባ ሃይለ ኣይደረፈትን ኣብዚኣ ኣብ መድረክ እዚኣ። ኣብታ ሓንቲ ግዜ ትመፅእ ትደርፍ እሳ። ኣነ ኣይደረፍኩን ኣብዛ መድረክ እዚኣ፣ ኣብታ ሓንቲ ግዜ ዝመፅእ ከሎ ንውሃብ ብከምኣ ኢና ንሰርሕ ነርና። ሕጂ እቲ ሓድነት እዩ ዘርእየካ። እንታይ ሕጂ ዘርእየካ ኣብ ሳውራስ ህዝባዊ ግንባር ኩሉ እያ ንምባል እየ። ንሕና ካብ ትሽዓተ ብሄራት መፂና ኣብ ሓንቲ መኣዲ ንኩሉ ሓሳባትና ንኩሉ ተጠርኒፍና ብሓደ ዓይነት ሓሳብ ክንከይድ እቲ ቀንዲ እቲ ትሕቲ ኣምላክ ዘዐወተና እውን እቲ ሓድነትና ኮይኑ እዩ ዝስምዓኒ እሞኒ ናይ ብሓቂ እቲ ሓድነት እውን ይቕጽል ኣሎ። ኣባኹም እውን ርእዮ ስለ ዘለኹ ሕጉስቲ እያ ኣነ። ደጊመ ኣብ ውሽጢ ሃገርና ወጻእን ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራንን ክቡራትን ተኸታተልቲ፣ ርሑስ ዒድ ኣልፈጥር፣ ብፍላይ ድማ ንጅግና ሓይልታት ምክልኻልና ርሑስ ዒድ ኣልፈጥር ክኾነልና ይምነ። ምክትታልኩም ኣይፈለየና። ህድሞና ነባሪት ዝተፈላለዩ ሓደሽቲ መደባት ሒዛ ክትመጻና እያ። ሰላም ንዓኹም። ምክትታል ናባኹም፣ ምቕራብ መደብ ድማ ናባና። ተንክር ሀላ ሻም ክሮዛ ዲብ ደሜ ተሓበራ ምን ኣረይም እግልኪ ይእትረሳዕ ነብር ሀላ ልብዬ እልትገዳዕ ኣረይም እግልኪ ይእትረሳዕ ነብር ሀላ ልብዬ እልትገዳዕ ለዲና እምበሌ። ጽቡቕ፣ ኣዝዩ ሰፊሕ ዝኾነ መብርሂ እዩ ዘኑባ። ብዘይ ቀልዓለም ደስ ዘብል ኩሉ ትዋሓዝሲ፣ ንኹሉ ንድሕሪት መልሰካ። ናይ ድምፃውያን ክትፅውዕ ከላ እቲ ናቶም ደርፊ ትዝክር፣ ገለ ክመፅእ ከሎ እቲ ሕብረቶም ትዝክር። ሕጂ ንማማ ዘይነበይ ምልስ ከብለኪ እየ ንድሕሪት። ነሰላልፋኺ ዝምልከት ብ1976 ከም ዝተሰለፍኪ ሕጂ ክትሕብርና ጸኒሕኺ ማማ ዘኑባ። እስኪ ከመይ ነይራ እታ ናይ ኣሰላልፋ ኩነታት? ጓል ክንደይ ዓመት ነይርኪ? እቲ ቀንዲ ጽልዋ ዝገበረልኪ ኩነታት ናይ ስድራ ቤትከ ከመይ ነይሩ? ከመይ ክኢልክዮ? ደሓርከ መን ተቐቢልኪ? እታ ናይ መጀመርያ ዝነበረት ነሰላልፋ ትምልከት እስኪ መብርሂ ክትብና። እወ፣ ከምታ ዝበልኳ 76 ድዩ መወዳእታ፣ ብርግጽ እኳ እቲ ወርሒ ብዙሕ ኣይፈልጦን እየ፣ 76 ከም ዝነበረ ግን እዝክር። ሕጂ መጀመርታ ንሕና ክንወጽእ ከለና ከምዚ ግሩፕ ኮይና ዕንጨይቲ ኢና ንወፍር። ሕጂ ዕንጨይቲ እንዳወፈርና ከለና ኣብ ዝርባ ስቕ ኢልና ንጻወት፣ ሃክቲ ንጻወት፣ ቢብ ንጻወት፣ ጎል ኣልዒሽ ዝበሃል ኣሎ፣ ኮፍ ኢልና ንከምኡ ክንጻወት ኢና ንኸይድ። ደሓር ካብቲ ቀሸም መሸም ሒዝና ከኣ ንመጽእ። ሕጂ ተጋደልቲ፣ ሕጂ እውን ኣሎ ዑስማን ገፊላ ዝበሃል፣ ምስ ካልኣይ ወዲ ሓጂ ዝበሃል፣ ወዲ ሓጂ ተሰዊኡ እዩ። እሳቶም ይረኽቡና እሞኒ፣ ሕጂ ኣይንፈልጦምን ኢና። ሕጂ ሽዑ ስቪል እዮም ገይሮም እዮም ኣብቲ ከባቢ ግንዳዕ ግርሳ ዝበሃል ቦታ እዮም ዝመፁ። ደሓር ሰላም ሰላም ንበሃል፣ ኣብዚ ትመፃ ገለ ይብሉና። ካልኣይ ግዜ፣ ሳልሳይ ግዜ ኣብኡ ረኽቡና። ሕጂ ንስ ተጋደልቲ ከም ዝኾኑ ፈሊጥና፣ ነጊሮምና። ብድሕሪ ድሕሪ ክንደይ ወረቃቕቲ ይህቡና። እዘን ወረቃቕቲ መርየም ባናይ ትበሃል ኣላ፣ ኣብ ባጽዕ ኣላ። ንዓኣ፣ ሶፊያ ዋርዳይ እውን ወሲዳ ሓንቲ፣ ሳልሰይቲ ኣነ ይወሃብ። ሕጂ ንዓይ ባርበሊላ ትበሃል ኣላ ኣብ ግንዳዕ፣ ኣብኣ ከቐምጣ ከም ዘለኒ፣ ጓሎ እዚኣ መርየም ባናይ ከኣ ኣብ እንዳ የሴፍ ክተቐምጣ ትወሃባ። ሕጂ ሰይቲ ኣቦ የሴፍ ረኺባታ ንዓኣ ሒዛታ፣ እንተ ወረቐት ኣልጊሳ ንዓኣ ተቋይቓታ። እዚኣ ተፈሊጣ። ኣነ እኽላ ጥሒነ ሒዘ እንዳመጸኹ ብትሕቲ እቲ ዘንቢል ኣብዚ ገይረያ። ሕጂ ስካላ እያ ተባር። ሕጂ ኣብዚኣ ጥቓ ቅርብ ኢለ ነታ ወረቐት ኣብኡ ቅምጥ ኣቢለ እንዳጎየኩ ከይደ። ሕጂ በዓል ዜነብ በሺር ከምዚ ገብራ ኣለዎ፣ በዓል ገለ መለ ተፈሊጡ ሕጂ ከምኡ። ደሓር እሶም ይብሉና ኣለዉ፣ ከምዚ ይብሉክን ኣለዉ። ሕጂ ተወጸክን ይሓይሽ ይብለና። ዋ ንውጻእ ዕንጨይቲ ኢና። ሕጂ ሓፍተይ ምንኣሰይ ኣላ ግንዳዕ። እቲ ኩሉ ግዜ ዕንጨይቲ፣ ዕንጨይቲ፣ ዕንጨይቲ ምባልና ክስታይ ገይርዋ ሕጂ ደድሕረይ ትኸይድ። ደሓር ተመለሲ ኢለያ፣ ኣይምለስን ኢላትኒ። ድሕረይ ትኸይድ፣ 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 ሽዑ ኣርኪበያ። እንታይ ክትገብሪ መጺኺ? ምሳኺ ዕንጨይቲ ክወፍር እየ። ኣይትወፍርን ኢኺ፣ ኪዲ ካብዚ ቀሸም መሸም ህብ ኣቢለያ። ተመለሲ ኣነ ሕጂ ከርክበኪ ኢለያ። ኣይተመልሰትን። ኣብቲ ላዕሊ በሪኽ ኮይና ትርእያና ነይራ። ንሕና ወሪድና እንዳ ህያቡ ዝበሃል ኣሎ ጃርዲን፣ ኣብኡ ተኣኪብና ወጺና። ኣደይ ሓራስ ነይራ ናይ 3 ወርሒ ቆልዓ ሒዛ ንሽዕብ ኣርኪባትኒ። ሕጂ ኣብ ሽዕብ ኣብ ኣግነት እያ ንእሽቶ ኣብኡ እትዮምና። ኣዴኺ ኣብቲ ኣላ፣ ሕጂ ክትምለሲ ትርእያ ወገለ ኢለ፣ ኖ፣ ኖ፣ ኣይርእያን እየ። ከይዳ በልዋ ኢለ እየ። በቲ ንእሽቶ ክፍት ኣቢለ ክስታይ እያ። ከምዚ ኣግነት እያ። እወ ኪድ በልዋ ገለ ኢለ። ኖ፣ ንርእየያ ኣለኹ ኣላ ኢላቶም። እተን ምስኣ ዘለዋ ኣለዋ ርእየን ኣለኹ። ኖ፣ ኖ፣ ኪድ ኢላ። ገመል ሒዙ ኣኮና ዝኸውን ሒዝዋ ተመሊሱ። ኣነ ንዒን ቀጺልና። በዚኣ ከምዚኣ ተወጻጸ። ሕጂ ኩልና ከ ሓደ ዓይነት ኢና። ምኽንያቱ ከምዚ ጸዓዱ ብርሃነ ትበሃል ካብ ፈርብያ ጥራሕ ተሓዊሳትና እምበር ዳርጋ 12 ደቂ ግንዳዕ ኢና ኩልና። ዕድሜኽን ገምጋም ክንደይ ነይሩ ዘኑባ? ካብ 14 ኣይንሓልፍን ኢና። ናእሽቱና ዋላ ሓንቲ የብልናን። ምኽንያቱ ንፈልጦ እዚ ፖለቲካ እዚ ገለመለ ይኮን፣ ከመይ፣ ከምዛ ዝብለካ እታ ዓዲ ትባል እታ ኤርትራ እውን ዓድና ኩልና ከኣኒ ተማህረት ከማን የብልናን። ወሙሉእና ሓደ ዓይነት ኢና። ሕጂ በቃ ንውፃእ ንውፃእ ተባሂልና ኢና ወፂና። በቃ ንኺድ ንኺድ ንውፃእ። ድሓር ኢልናዮም ኣብ ሱዳን ጥቕኡ ድዩ ኢልናዮም። እቲ ንከዶ ዘለና እወ ኢሎምና። ኣብኡ ስድራ ኣለውና በፂሕና ንመፅእ ኢና። ኣለውና። ሕጂ ሓፍተይ ነይራ ኣብ ሱዳን ዓባይ። ስድራ ክንርኢ ንክእል ኢና፣ እወ ትርእያ ትክእላ ኢኽን ኢሎም። ሕጂ እቲ እያ ዝገርመካ፣ ዒን ምስ በፅሓና ጨጉርና ቆሪፆሞ። ስረ ከኣ ሂቦምና። ነዚ ጽላሎትና ርኢና ብሰሓቕ ክንመውት። ምኽንያቱ እዚ ኩሉ ተጋዕሚምና፣ እቲ ስረ ከኣ ገሊኡ በዚ ይጥወ እዩ። ገሊኡ በዚ ንኣስሮ ኢና። ገሊእካ ትበኪ፣ ገሊአን፣ ምኽንያቱ እቲ ስረ ምስ ተከደናሲ ናይቲ ሓንቲ ርኢ ንዓይ ስሕቃን፣ ንኣና ከኣ ናይቲ እያ። ወጨጉርና ኩሉ ተቆሪጹ እዩ። ሕጂ በቃ ደሓር ጽብሒቱ ወሲዶምና፣ ፋሕ ምስ ኣተና ግን ጽቡቕ ተቐቢሎምና፣ ገመል ሓሪዶምልና፣ ተቐቢሎምና፣ ጽቡቕ፣ ጽቡቕ ኔርና፣ ረሲዕናዮ በቃ። እንታይ እቲ ዝገርመካ ነገር፣ ክዝክሮ ዝጸናሕኩሲ፣ ንኣሽቱ እየን ነይረን፣ እሞ ኸኣ ኣዲኣ ምስ መጸታሲ፣ ቁሩብ ክስታይ ክስምዓካ ይኽእል እዩ። ወላ ሰላም ክብላ ወይ ቻው ክብላ ኢላስ ምወጸት ነይራ ከም ንእሽተይ፣ ብናይዚ ግዜ እዚ ክትከዶ ከለኻ። ሽዑ ግን ቆሪጽክን ወጺኽን ኢኽን፣ ስድራ ዝበሃል ኣይረኣይኹምን ነይረን። ሕጂ ከምዚ እንታይ ይመስለካ፣ ዋቲ ሱዳን ቀረባ እንድዩ። ኣብቲ ሱዳን እውን እኳ በጺሕና ክንመጽእ ንኽእል ኢና። ደሓር እዩ እቲ ኩሉ ነገር ምስ ረኣና፣ ኣብ መሬት ምድቃስ፣ እቲ ገለ መለ ኩሉ ሕጂ ሽዑ ቀጨውጨው እዩ ዝብለካ። ነንሕድና ሶፍያ ዋርዳይ ትበሃል ኣብዚ ሕክምና እያ ትሰርሕ ክሳብ ሕጂ ኣላ። ነታ ቅጫሲ ኣብታ እምኒ ትስንከት ርእያታ። እውይ ዘየነብ ኢላትኒ፣ ቅጫ ኣብ እምኒ ክንበልዕ ኢና። ኣይንበልዓን። ኣይንበልዓን። ኣቲ ኣብ እምኒ ኢና ስንክቱ ጸኒሖምና። ሕጂ ቅጫስ ኣብ እምኒ ሰንኪቱ ክትበልዖ ኣፋሕ ከቢድ እዩ። ግን ኩለን እቶም ዕላማ ዝነበራ ብከምኡ ኢና ሓሊፍና። ሕጂ ምስ ሶፍያ ዋርዳይ ስሒቕና፣ ባይ ኣይንበልዓን ኢና። ኣይንበልዓን ኢና። ምስ ጠመና ግን በሊዕናያ። ሂቦምና በሊዕናያ። ክትለምዶ ስለ ዘለካ ግድነት ሕጂ ኢኻ ክትኣትዎ። ብዙሕ ነገር ይፈራረቀካ። እቲ ብሓንሳብ ግሩፕ ኮንካ፣ ክትፍለ ኣይትደልን ኢኻ። እቲ ሕጂ ቁሩብ እያ፣ ክልተ ሰባት ኢና ተሓጺና ዝነበርና። ኣነን መርየም መክን ትበሃል። ሕጂ ተሓጺና ስለ ዝነበርና፣ ብኡ እያ ኣደይ ሕጂ ትመጽእ ዘላ። ዋላ ንመርየም መክ እውን መጺእዋ ሓዋ መሊሳቶ። ሕጂ እሳቶም ከኣ ንዓና ብዙሕ ኣይጸቐጡልናን። ሕጹያት ስለ ዝኾንክን ንስኽን ተመለሳ ገለ ኢሎምና። እተን ምሳና ዘሎ መሓዙትና ከመይ ጌርክን ንዕና ኪዳ፣ በቃ ክንከይድ ኢና። ብውሽጥና ንተዓስ ኢና። ኣነ ብውሽጠይ ሕጂ እተዓስ ነይረ። ዋእ፣ ነደይሲ ከመይ ገይረ ሰዲደያ? ክከይድ ዶ ይብል። ንዐን ክርኢ ከለኹ ከኣ፣ ዋእ፣ ምስአን ዘይከይድ። ክልተ ክልተ። እንዳ ሓሳብና ግን ተጋዲልና ከይድና ረሲዕናዮ፣ ኣብኡ ምስ ከድና ከኣ፣ ሽዑ እቲ ህይወት ኣብኡ ጥዕመካ። ከቢድ እዩ። ሕጂ ብዙሕ ነገር እንዲኻ፣ ትዕላልና፣ ነዊሕ እዩ። ብዙሕ ካልእ ካልእ እንድሕር ወሲኽካሉ ግን ታዕሊም ኩሉ ግዜ ከምኡ እዩ። ብድሕሪኡ ግን ኣብ ህዝባዊ ግንባር ኣቲኻ ኩሉ ነገር ኢኻ ትኸውን። ገጥ ትብል ከኣ ብዓቢኡ። ጽቡቕ፣ ጽቡቕ ዘንባ። ሰፊሕ መብርሂ እዩ፣ ምስ ኩሉ ተዘክሮታት ዘሐጉስ እዩ። ብጣዕሚ። እቲ ዕድመ ክትሪኦ ከለኻ፣ እቲ ኣነ ንድሕሪት ትብዓተን። ተመሊሰ እየ ክዝክረን ጸኒሐ ብንኣሽተአን ምስ መንዲለን፣ ክኸዳ ከለዋሲ፣ ኡፍ፣ ማዕረ ክንደይ እዩ፣ ድስሕበካ፣ ይስሕበካ ስለ ዘሎ እቲ ሰውራ። ነቶም ተጋደልቲ እውን ርኢኻ ትስሓብ ስለ ዘለኻ እምበር፣ ፈሊጠንኦ ወይ መምየንኦ ኣይኮናን ኩለን ዝኸዳ ዘለዋ። ኣይኮናን፣ ኣይኮናን። ከምዛ ዝብለኪ ኣሎ፣ በስ፣ እዚ ጸላኢ፣ እዚ ክስታይ ከምዚ ዓድታትና ከም ዘንድድ ይርድኣና ኣሎ። ግን ዕምቆቱን እቲ ስፍሓቱን ይፈልጦን ኢና። ሽዑ ከኣ ስረ ተኸዲንና ኣይንፈልጥና፣ ጀሌብያ ሒዝና ኢና መጺና። ዋ፣ ገሌና ማክሲ ነዊሕ ጌርና መጺና፣ ገለ ጀሌብያ፣ እቲ ጀሌብያና ከ ኢልናዮም፣ ኣይትወሃባን ኢኽን። እሞ እዚ ስረ ገሊኡ ይገፍሓካ፣ በዚ ይኣስሩልና ብጨርቂ። ንዑ ርኢና ንስሕቆ፣ እቲ ጨጉርና ምስ ከደ ከኣ ካልእ ሰብ ኮይንና። ከምዚ ጨራሩ፣ እቲ ነብስናሲ ጊግናዮ። ሕጂ ንስሕቅ ክሳብ ሕጂ። ያሬድ ሽዑ ካሜራ ይህልወካ ትስእሎ። ናይ ብሓቂ። ክሳብ ይመጽእ ሽዑ ናይ ብሓቂ መስሓቅ እዩ። ድሒርካ ክትዝክሮ ክጥዕም መዓት እዩ። ብሓቂ። ጽቡቅ፣ ጽቡቅ፣ ጽቡቅ። የቐንየልና ዝንባይ። ናይ ብሓቂ ሰፊሕ መብርሂ መሳጢ ዛንታ እዩ። ናይ ብሓቂ። ተንክር ሀላ ሻም ክሮዛ ዲብ ደሜ ተሓበራ ምን አረይም እግልኪ ይእትረሳዕ ነብር ሀላ ልብዬ እልትገዳዕ ምን አረይም እግልኪ ይእትረሳዕ ነብር ሀላ ልብዬ እልትገዳዕ ለዲና እምበሌ። ርሑስ ዒድ ኣልፈጥር ንኹሉ ህዝቢ ኤርትራ፣ ብፍላይ ድማ ንኣመንቲ ምስልምና ካብ ጾመ ልጓም ፈቲሑ እንቋዕ ናብዚ ብሩኽ ዒድ ኣብጽሓኩም። ደጊመ ደጋጊመ ርሑስ ዒድ ኣልፈጥር ይግበረልና። ኣሬ ሓወይ፣ ምስ ክብርቲ ኣዴና ዘይኑባ ኢና ዘለና። ኣዝዩ ጥዑም ዝኾነ እቲ ዋሕዚ ዕላላት ኣዝዩ ዝምስጠካ ብዙሕ ነገራት እትምሃረሉ ዕላል እዩ። እንታይ ኢኻ ትርዳእ፣ ካብ ሓንቲ ዓለም ናብ ካልእ ዓለም እየን ከይደን። ምኽንያቱ ሲ ሓንቲ ብሄር ከም ዘላ ትፈልጥ ዝነበረት ኣዴና ክትከይድ ከላስ ናብ ሰውራ ክትከይድ ከላስ ወላ ሓንቲ እውን ኣፍልጦ ዝበሃል ኣይነበራን። ስድራ ገዲፋ ከም ዝበለትና ሕፁይ ገዲፋ እያ ትኸይድ ዘላ። ምኽንያቱ ቅድሚኣ ትሪኦ ዝነበረት ነገር ስለ ዝነበረ ጥራሕ። ከምቲ ዝበለትና እውን ቅያር ክዳን ሒዘን እየን ከይደ። ኣብኡ ናትካ ክዳን ትገብር ስለ ዝመሰለን ማለት እዩ። ዘይነበይ ኣብኡ ከመይ ነይሩ? እስከ ኣብቲ ክዳን ካልእ ክትወሃባ ጌርክንኦ ዘይትፈልጣ ርኢኽንኦ ዘይትፈልጣ እሞ ከዓኒ ምስቲ ናይ ባህሊ ከዓ ፀጉርኽን ከዓ ቁረፃ ተባሂልክን ነርክን። ስለዚስ ምእባይ ነገራት ነይሩ ዶ ወይ ከዓ እንታይ ይስማዓክን ነይሩ? ወላ ተዘይኣበኽንስ ብውሽጥኽን እንታይ ይስማዓክን ነይሩ? ፅቡቅ ሄላ ሓፍተይ፣ በል በጠቃላሊ መታን ዘንባ ክትምልሰልና ጎኒ ጎኒ እቲ ናይ ጉዕዞ ዝያዳ እኳ ዓንተ ወይ ትንክፍ ኣቢላታ ነይራ። ቅያር ክዳን ሒዝና እውን ኬድና ነርና ዕንጨይቲ ክንወፍር ከለና ኢላ። ኣብ ርእሲኡ እቲ ዝካየድ ዝነበረ ግፍዕታት፣ ዓድታት ምቅፃል ይኹን ካልእ ካልእ ብቐረባ እውን ኣብ ኣብቲ ዝነበርኩሞ ከባቢ ይረአ ስለ ዝነበረ እዚ ኸ ማዕረ ክንደይ ፅልዋ ነይርዎ? እወ፣ እቲ ዝገርመካ እቲ ናይ መግዛእቲ ዓድታት ሕጂ ብምሉእ ኣብ በዓል ዓዲ ሹማ ዝበሃል ከባቢታት ከምኡ ኩሉ ነይሩ። ይመፁ ከብትታት፣ ከብቲ ይሓርዱ፣ ነቶም ዓድታት የቃፅሉ፣ ጎቦ ኢና ንፅጋዕ፣ ደብሪ መዓር ዝበሃል ኣሎ፣ ኣብኡ ኣሎ ፍሉጥ ቦታ እዩ። ናብኡ ኮንካ ኢኻ ሕጂ ነቲ ዓድታት ክነድድ ትርእዮ። እኽልታት የቃፅሉ፣ ሰብ ኣብኡ ዝፀንሖም ይሓርዱ፣ ከብቲ። እዚ ሕጂ ይርድኣካ፣ ግን ዕላምኦም ንኤርትራ ንምፅናት ድዩ፣ ንህዝባ ንምፅናት ድዩ፣ ንታሪክ ኤርትራ ንምድምሳስ እዩ? ጥራሕ ፀላኢና ኣምሓራይ ከም ዝኾነ፣ ኣምሓራይ ከዓ ቀትለና ከም ዘሎ ኢና ንፈልጥ። ንሃድም ከዓ መፂኦም ኣለዉ ወሪዶም ተባሂሉ ብለይቲ ኢኻ ትኸይድ። ማይካ ሒዝካ ገለ ሒዝካ ኣብቲ ጎቦ ኢና ንፅጋዕ። ኣናዲዶም ኩሉ ነገር ምስ ወድኡ ከዓ ይከዱ ንግንዳዕ ይምለሱ። ከምኡታት ነይሩ። እዚ ንርኢ ስለ ዝነበርና ዋላ እዞም በዓል ዕስማን ዝብለካ ኣለኹ፣ ዕስማን ገፊላ፣ ንከምኡ እዮም ዝምህሩና ሽዑ ዝነበሩ። እወ፣ ኣምሓሩ ከምዚ እዮም ዝገብሩ፣ ዓድና ከምዚ ገብሩ፣ ከምዚ ገብሩ። ሕጂ ከዓ ሰውራ ኣላ ናይ ህዝባዊ ግንባር ኢሎም እዮም፣ ህዝባዊ ሓይልታት ኣላ ሰውራስ ኩሉ ሰብ ዝከደላ ዘሎ ከየድክን ኣብኡ ኢሉ ይጉስጉሰና ስለ ዝነበረ ሕጂ እታ ምካድ እዚኣ እታ መንገዳ። እቲ ዝረአ ዝነበረ ምቅፃል እሱ እዩ፣ እቲ ንሪኦ ዝነበርና ኢና። ሕጂ ግን ዕምቕ ኢልካ ከምዚ ብትምህርቲ ግሩፕ ኮንካ፣ ገለ፣ ዝኾነ ይኹን ፅሑፋት ኣንቢብካ፣ እዝን እዝን እዩ፣ እዚ ከምዝን እዩ ዝብል ዕምቀት ኣነ ነብሰይ ክውክል ዝፈልጦ ኣይነበርኩን። ደሓር እየ ኣብ ሜዳ ክፈልጦ ኩሉ ነገር። ኣብ ህዝባዊ ግንባር ኣትየ ታሪክ ምስ ተነበበለይ ኩሉ ክፈልጦ። ኣብታ ናይ ክዳውንቲ ርእስኻ ምቕራፅ ትብል ዘላ ግን እንታይ ነይሩ? እቲ መጀመርያ፣ መርየም ትበሃል ከማና መርየም በኪተ ቁሩብ ዕብየን ዝብላ፣ ትግርኛ እውን ፅቡቅ ስለ ዝሰምዓ እሰን እየን መጀመርያ ተፀዊዐን ኣትየን። ንዐን ምስ ረኣና ብክያትን ሰሓቕን ኩሉ ተሓዋዊሱ። ንዐን ንርኢ ተቆሪፀን ጨጉረን ስረ በዚ ገይረን ደሓር ስሬታት ኩሉ ይወሃበካ። ናተይ ረአዮ፣ ናትካ ረአዮ። ደሓር ትመፅእ እያ። ሕጂ እሰን እየን ዝትርጉማልና። ሕጂ ኣነ ፅቡቅ ኣይተሰማዓንን። ቅያር ክዳን ከዓ ሒዝክን ኢኽን ከይድክን። ቅያር ክዳን ከዓ ሒዝክን ኢኽን ከይድክን። ለምሳና ክልተ ሰለስተ ቅያር እንዳቀየርክን ኣምፅኦ ኢሎምና። ሕጂ ኣይመሰለናን። ሕጂ ሒዝና መፂና ምስ ሃብናዮም፣ ሕጂ እዚ ምሳኽን ዘሎ እውን ኣውፅኦ። ሕጂ ከምዚ ክንክትክዳና በዚ ከሚቻ ናብዚ ዝበፅሕ እዩ። ገሊኡ ፅቡቅ በፅሐካ፣ ገሊኡ ከም ዕድል ግን ኣብዚ ዝበፅሕ። ሕጂ ንዑ ርኢና። ደሓር ጨጉሪ መፅዩ። ዋ፣ ጨጉርና ከ እንታይ ክገብሩ እዩ? ሕጂ ጨጉርክን ከዓኒ ክትቆርፅዎ ኢኽን። ሕጂ እቲ ጨጉረይ ክቆርፅዎ ከሎ ኣነ በክየ። ናተን ጨጉረይ በል ህበኒ ክርእዮ ኢለዮ። እንታይ ክገብረልኪ ገለ ኢሉኒ። ሕጂ ከምዚ ቆኒነዮ ስለ ዝነበርኩ ንውሕ ኢሉ እዩ። ባታ ቁኖ በዚ ሒዙ ቁርፅ ኣቢልዋ። ዋ፣ ተቆሪፃ ኢለ፣ ቆሪፀልካ ሕጂ ተጋዳሊት ኮንኪ ገለ ገለ ኢሉኒ። ይትርጉማለይ ይሰምዖ ኣለኹ። ቋንቋ ኣይትኽእልን ኢኺ ነርኪ ዘንበይ ስጋዕ ኣይሰምዕን እየ። ትግርኛ። ቋንቋ ትግርኛ ኣይትሰምዕን። ኣይሰምዕን እየ። ኣብ ግንዳዕ ሕጂ መብዛሕትኡ ግዜ ኣብ ግንዳዕ እንተዝህሉ ነይረ ገለ ምሰማዕኩ፣ ግን ኣነ ምስ ዓባየ ዒላ በርዕድ ገፅና ኢና ንሳግም ንሰብክ ስለ ዝነበርና ኣደይ ኣብ ግንዳዕ ነይራ። ሕጂ ኣነ ምስ ዓባየ ዓብየ። ሕጂ ብዙሕ ኣይሰምዖን እየ እቲ ትግርኛ። ኣይርድኣንን እዩ። ደሓር ነተን ጨጉረይ እሱ ኪድ ምስ በለ፣ እታ ጨጉረይ ከም ጥቕልል ኣቢልዋ ክስታይ ገይሩ፣ እዚ ክስታይ ገይሩ፣ "ኪድ ሕጂ ኣብ ትርባ ተሓፀቢ" ምስ በለኒ፣ ለሚሽቲ እቲ ጨጉረይ የብለይን እዩ። ኣብኡ ከሎ ምስቲ ማይ በጥ ምስ በለ እሰን ከኣ ሰሓቕ ሞታ። ነተን ጨጉረይ ርእየን። ሕጂ ብኽያትን ሰሓቕን ኩሉ ተሓዋዊስና። ብዝኾነ ግን ከይድና። ጽቡቕ። ኩሉ ተለሚዱ። ኩሉ ተለሚዱ። ኩሉ እቲ መስገደላ ተሓሊፉስ ካብኡ እዩ ሽዑ ሃይልካ እቲ ባይታ ተነጺፉ ካብኡ እዩ ዝፍልም ዘሎ ሽዑ ኩሉ እቲ ሓፈሻዊ። ደሓር ውሑዳት እየን ከይረን ነይረን። እተን ደቂ ኣንስትዮ ንርእየን ዝነበርና ከኣ ዝገርመካ ውሑዳት እየን ነይረን። ዋላ ኣብኡ ንዐን ዝጸንሓ ክትርኢ ኮላ እወ ነይረን። እወ። በዓል መርየም ዝበሃላ ገለመታት ነይረን ውሑዳት እየን። እወ። ሕጂ ናተን ሞራል ምሃብ። ናተን ከኣ ንርኢ ኣለና ከኣ። እወ። ሕጂ ክትፈራረቕ ኢኻ። በዚ ናይቲ ዓርኪ መሓዛ ገለ ይጸልወካ እዩ። በዚ ከኣ ነቲ ውሽጥኻ ብዝኾነ ግን ከይድና ካብ ዒን ንሳሕል ኣቲና፣ ንፋሕ ትበሃል ቦታ ኣቲና። ካብዚ እዩ ዝፍለም ሽዑ ኩሉ። እወ፣ ጽቡቕ። ሕጂ ካብዚ ሓድሽ ህይወት ኢና ንኣቱ። ካልእ ሓድሽ ምዕራፍ ሃይል እዩ ዝጅምር ሽዑ። ኩሉ ትምህርቱ፣ ንቕሓቱ፣ ተዓሊሙ ካልእ ምዕራፍ ጀሚሩ። ተዓሊሙ። ጽቡቕ። እቲ እዋናት ቀረባ ካብተን ብዙሓት ደቂ ኣንስትዮ ዘይወጻሉ ዝነበረ ግዜ እዩ ነይሩ። እቲ 76 ግዜ ከመይ ተቐቢሎምኽን? ንመጀመርታ ዝገርመካ ካብቲ ግንዳዕ ንሕና ኢና ግንዳዕ፣ እቲ ግንዳዕ ዝበሃል እቲ ከባቢ ንሕና ኢና ወጺና። ንመጀመርታ ግዜ። ሓንቲ ኣምን ዓሊ ትበሃል ነይራ፣ ኣብ በዓል መከላ ቤት ገዚ በዓል ሽዕብ ከባቢ ካብኡ ወጺኣ። ንሕና ከኣ ወጺና። ሕጂ በቃ ኩላ እዛ ግንዳዕ፣ ደቂ ግንዳዕ ወጺአን እየን፣ ከምዚ ወጺአን እየን፣ ሽዑ ብምልኡ በቃ ግደፎ። ኩሉ ክውሕዝ ጀሚሩ። ንሕና ብድሕሪና ሕጂ ብብዝሒ መጺአን። ኣርኣያ ጽልዋ፣ ኮይነን። እወ። ግን ጽልዋ። 13 ኢና፣ ጻዕዲ ብርሃነ ካብ ፈረብያ መጺኣትና፣ 12። ብድሕሪኡ ሕጂ ኣብ ክሳይ ምስ መጸና ኣብ ዒን ግን በዓል ስውእቲ ሳባ ተስፋይ ብዙሓት ረኺብና። ሽዑ በቃ ሕጂ ንሰን ከማን ከምኡ ከኣ መጺአን ከኣ ንሰን ከኣ ስረ ገይረን መጺአን፣ ግን ጨጉረን እሰን ከኣ ጨጉረን ተቐምቂመን። ዋእ ነዚአን ከማን ጨጉረን ቆሪጾመን ንብል። ተመሳሲልና ኢና ትብላ። ተመሳሲልካ ኢኻ ኩሉ። ደሓር ኣብኡ ምስ ከድና ከኣ ኩሉ ሰብ ጨጉሩ ዝተቆርጸ ጸኒሕና። ሕጂ ኩልና ሓደ ኮይንና። እምበኣር እቲ ሰውራሲ መጀመርያ ጨጉርኻ ኢኻ ተልግስ ኢልና ሽዑ ተረዲና። ሕጂ ኣይተርፈናን እዩ፣ ከምኡ እዩ እቲ ገድሊ። ከም ቅቡል ተወሲዱ በቃ ኩሉ እቲ ኩነታት። ዘድመጸ ምኽንያት ከምኣኻ እዩ ዝተዓጓዕ። እወ በቃ። ንሕና ግን እንታይ ይመስለና ነይሩ፣ ከምዚ ክዳንካ ጌርካ ተዛዊርካ ትመጽእ። ትገድሊ ከኣ ከምኡ። ንምዝዋር ከኣ ሱዳን። ውይ፣ ጽቡቕ። ብሓቂ። ደስ ዘብል ዕላል እዩ ናይ ብሓቂ። ኣዝዩ ከቢድ ግን ከኣ ደስ ዝብል ግዜ ኢኽን ኣሕሊፍክን። ብሓፈሻ ከኣ ካብተን ፈለምቲ ደቂ ዝገርመካ ኣንስትዮ። ጥዑም እዩ። ብሓቂ። ጥዑም እዩ። ምኽንያቱ እታ ሓጻር፣ እታ ዝረኣናያ ሓጻር ዋላ ሓንቲ መጀመርታና ስለ ዝኾነ፣ ግን ከኣ ጥዑም ህይወት ከኣ ብድሕሪ ኣሕሊፍና። ግዜ ንእስነትክን ኣብኡ ስለ ዘሕለፍክንዎ እወ፣ ሕጂ ብዓቢኡ። ተረሲዑ ኩሉ። ተረሲዑ፣ በቃ ኩሉ ተረሲዑ፣ ዋላ ሓንቲ ኣይዘከርናዮን ከማን። ካብ ምስ ስድራኽን ዘሕለፍክንኦ ግዜ፣ ኣብ ሜዳ ዘሕለፍክንኦ ግዜ ነዊሕ ነይሩ። ይበዝሕ፣ እወ። ስለዚ ስድራ ኢኽን ነይርክን። ኩልኻ ከኣ ሓደ ዓይነት ስለ ዝኾንካ፣ ብሓደ መሰል፣ ብሓደ ኣረኣእያ ስለ ትኸይድ፣ ኩልኻ ሓደ ዓይነት ኢኻ። ዋላ ሓንቲ የለን። ምኽንያቱ ገለን ላዕልን ታሕትን ዝበሃል የለን። ከምኡ እንተትርኢ ሕጂ እንታይ ደኣ እዚ ምበልካ። ግን እቲ በቃ ብሓንሳብ ፖለቲካ ትመሃር፣ ብሓንሳብ ሕጂ ምሸት እዚ ከምዚ ረቡዕ ረቡዕ ከኣ ኣለና ጸወታ። ሕጂ እተን ደቂ ግንዳዕ ንዕና ተኣከባ ጀሪካን ሕዛ ብሉና ንሃርም ንጻወት ገለመለ ከምኡ። ትደርፋ። ናይ ባህሊ ኢኻ። ረቡዕ ረቡዕ ንናፍቃ። ንወ ትዘናግዓ ምእንቲ። እወ፣ ሕጂ ናትና ከኣ እቲ ጽቡቕ ዝነበረ ንግሆ ንግሆ ብርሓባ ተምሪ ኢና ንቆርስ ነይርና። ኣብ ናትና ታዕሊም፣ ኣብ ታዕሊም ኮለና ተምሪ እዩ ዝመጸና ቁርሲ። ምስቲ ቅጫ ንስንክቶ ተምሪ ቁርሲ መጸካ። ዘይረኣናዮ ዘይንፈልጦ በሊዕና። ሕጂ በቃ እዚ ኩሉ ተረሲዑ። ዋላ ስድራኻ በዚ ሓሊፎም እንተዝብሉካ ጽቡቕ ኣለኹ በልዎም ጥራሕ ኢና። ስዑድያ ከም ዳኣተኽን ጌርክን ኢኽን ትሓስቦ ሽዑ። ሱዳን ጋር። ሱዳን ተረሲዓ፣ ድሓር ሱዳን ምስ ረኣኽዋ ኢለ እንዲ። ኣታ እዚኣ ዳታ ሱዳን እንዳሓስባ ዝነበረ። ከፎ ስኤክያ ምንየ ኩላ እላ ከፎ ግልትፍቅር ምንየ ወኢበላ። ከፎ ስኤክያ ምንየ ኩላ እላ ከፎ ግልትፍቅር ምንየ ወኢበላ ሻም ክሮዛ ዲብ ልቢ። ፍትዋት ተኸታተልቲ ህድሞና ነባሪት ኣኣብ ዘለኹሞ ኩርናዓት ናይ ዓለም ንመላእ ህዝቢ ኤርትራ ብፍላይ ከዓ ንኣመንቲ ምስልምና ርሑስ ዒድ ኣልፈጥር እንዳበልና ዘይነበይ ንዓኺ እውን ርሑስ ዒድ ኣልፈጥር። እቲ ዛንታ ኣዝዩ ነዊሑ ብናይ ሎማዓንቲ ጥራሕ ክውዳእ ዝኽእል ኣይኮነን። ዝበዝሐ ክፋላት ካልእ ግዜ ካብ ዒድ ወፃኢ ኮፍ ኣቢልና ክትዕልልና ክንፅበ ኢና። ሕጂ ግን ምስ ደርፍታቱ ሕጂ ግን ንእሽ ንእሽ ዝበለ ንህዝቢ መላለይ ጥራሕ ነዚ ዒድ ነዚ ክቡር በዓል ዒድ ዝኸውን ሕቶታት ኢና ኣዳሊና ዘለና። ከምዚ ክትብልና ዝፀናሕኪ ኣብቲ ግዜ ናይ ሰውራ ገድሊ ጥራሕ ኣይኮነን ነይሩ። ኣብቲ ዝረኸብኩሞ ግዜ ስፖርት ትፃወቱ ነይርኩም፣ ባህሊ ነይሩ። ዘይነበይ ኣገዳስነት ናይ ባህሊ ኣብ ሰውራ ከመይ ትገልፅዮ? ቅድሚኡ ግን ኣብዚ ኣላትኒ ህያብ ካብ ገብረ ትንሳኤ ፓስቸርያ ብፍላይ ከዓ ሰሚራ የማነ ማለት እዩ። እዚኣ ናይ ዒድ ፅቡቅ ታሕቲ ዋላ ሕራይ ዘጓለይ እዚ ኣገዳስነት ናይ ባህሊ ከመይ ነይሩ ወይ ከመይ ትርእዮ ዝብል ሕቶ ከምዛ ዝብለኪ ከንሕና 78 መወዳእታ ምዝላቅ ብኩሉ ጸላኢ ምስ መፀ ካብቲ ሓራ ቦታታት ንሒዝናዮ ዝነበርና ህዝባዊ ግንባር ንሳሕል ወሪዳ። ብድሕሪኡ ኣብ ሳሕል ምስ መጻና በቦታና ምስ ሓዝነ ማለት እዩ። ባህልን ስፖርትን ተጠርኒፉ ነቲ ህዝቢ ፖለቲካ ኩሉ እዩ ዝካየድ ነይሩ። እሱ ከዓኒ ናይ ብሓቂ መደልደሊ ሓድነትካ ነቲ ትበፅሖ ትደሊ ዕላማ ንክትበፅሕ ንገብሮ ዝነበርና ነይሩ። ስፖርት ነይሩ ካብ ግንባር ናብ ግንባር፣ ፖለቲካ ኣብ ናትካ ካብ ብርጌድ ጀሚርካ ክሳብ እታ መስርዕ ነይርና፣ ስፖርት ነይሩ። ሕጂ ኣብዚ ባህሊ እንታይ ነይሩ? እቲ ባህሊ ሕጂ በብዓቕምኻ ከበሮ ዝሃርም፣ እምብልታ ዝፍትን፣ ግጥሚ ዝገብር፣ ኩልኻ ሕጂ ተኣኪብካ ከምዚ ዝብላካ እከለን እከለን እስከዚኣ ፈትንዎ ይበሃል። ሕጂ ብበጠሎኒ ኣነ ብርጌድ 31 በጠሎኒ ክልተ ስለ ዝነበርኩ ኣብ ሃፀይነት ኢና ዓሪድና ነይርና። ብበጠሎኒ ኢና ጀሚርና። ኣብ በጠሎኒ ብዙሓት ኢና ብሓንሳብ ነይርና። መኪና ሻዕብያ ሕጂ ጀርመን ኣላ። ኩልና ወዲ ሸቃ ተሰዊኡ ብዙሓት ነይርና ብሓንሳብ። ሕጂ በብዓቕምና ሕጂ ኣነ ትግረ ስለ ዝፈልጥ እየ እንታይ ትፈልጢ ተባሂለ ይኣቱ። እቲ ናይ ቀደም ዝሰምዖ ዝነበርኩ ብጀሪካን ሓዊ ገይርና ምሸት ምሸት ቀትሪ ኣብ ካልእ ስራሕና ኢና ክስታይ ንገብር። ሽዑ ኣብ ፍርቂ ድፋዓት ኢና ወፂና። ሽዑ ኣብ ታሕቲ ኣብቲ ትሕቲ መስመር እቲ ትሕቲ ናትና ድፋዕ ኮይና ከዓ ከምኡ ገይርና ብጀሪካን ሽዑ ነቲ ሰራዊትና መዓልቲ ኣሎ ክሕፀበሉ ዝወርድ ንዖም ኣብኡ ኮይና ነዘናግዑ። ስፖርት ይፃወቱ፣ ገሌካ ትሕሉ፣ ገሌካ ትፃወት። ባህሊ ገይርና ከዓ ብጀሪካን ብክስታይ ኢና ብሓዊ ኢና ብኣፍና ኢና ከዓ እንሶላታትና ዕንጨይቲ ካብቲ ናብትን ተኺልና ነቲ እንሶላ ናትና ኢና ንገብሮ። ድሕሪ መድረኽ ማለት እዩ፣ እዚ ስቴጅ ማለት። ሕጂ እቲ ዝወፅእ ኣናውንሰር ገብረልና ትወፅእ ንስኻ። ነገል ሓንሳብ ትጋገ ኣጆኻ ኣብሉካ ኣብ መንጎ እቲ ህዝቢ ምስ ረኣካ ፋሕ ይብለካ። ብከምኣ ኣኪብና ብከምኣ ኢና። ብድሕሪኡ ናይ በጠሎኒታት እንዳወሰኸ እንዳወሰኸ ኣብ ናይ ብርጌድ 31 ከዓ ኩልና ካብ ብርጌድ ካብ በጠሎኒ ሓደ ክልተ ሰለስተ ኣልማዝ ገብረሃርያት ካብ ሰለስተ መፅያ በዓል ታንኪ ካብ ክልተ ካብ ሓደ ንሕና በዓል ወዲ ሸቃ ገለ ኩልና ካብ ክልተ በዓል እስያስ ኣስፋ ጓል ዲጋ ኩሎም እዚኦም ወይኒ ተሰዊኣትና። ሕጂ ኩልና ተኣኪብና ናይ ብርጌድና ባህሊ ካብ በጠሎኒ ናብ ብርጌድ እዩ። ካብ በጠሎኒ ኣብ ብርጌድ ተሳሒብና። ካብኡ ኢና ድሓር ናብ ባህሊ ውድብ ካብ ኩለን ብርጌዳት ከዓ ዓብካ ጨንፈር ማእከላይ ጨንፈር ባህሊ ተባሂሉ ዝመፅእ። ሕጂ እቲ ኣገዳስነቱ እንድያ ተድልየና። እቲ ቀወማ ከምኡ ነይሩ። እቲ ኣገዳስነቱ ከዓ ከምዛ ዝብለካ ኩልካ ብዛዕባ ሃገርካ ኢኻ። ኩሉ ብዛዕባ እተን ዝተማሃርካያ ፖለቲካ ኢኻ። ካባና ኣዋፂእካ ከም እንታይ እንታይ ክንገብር ኣለና። ሕጂ ብዙሕ ኣሎ ኣብኡ። ስዉእ ወዲ ሸቃ ብፃይና ደርፊ ኣውፅእ ምስ በልዎ ደርፊ ኣውፂኡ። የማን ፀጋም ዝመፀኩም ፍቃዱ ኮንካ ተኣኪብኩም ኢልዎም። ሕጂ ፍቃድ ምን ኮይንና ተኣኪብና ኢልዎም። ብየማን ብፀጋም ዝመፀኩም ካብ ኩለን ብርጌዳት ማለት እዩ። እሱ ካብ ኩለን ፍቃዱ ኮንኩ ተኣኪብኩም። ፍቓዱ ኮይኑ ተኣኪብኩም። እታ ትግርኛ ከዓ ቆረብ ትፅግመኒ እንድያ። ሕጂ የማን ፀጋም ዝነበርኩም ፍቓዱ ኮንኩ፣ ፍቓዱ ኮይኑ ተኣኪብኩም ኢልዎም። ሕጂ ከምኡታት እዩ። ሕጂ ጨርቁልና። ሕጂ ከምኡ ይድህሉካ ኣብቲ ኮይኖም ከዓኒ ከም ዝብሉና ገለ ይብሉና፣ እቲ ደርፊ ይጠፍኣና። ሕጂ ብከምዚ ጀሚርናዮ። ሕጂ እቲ እንታይ ሕጂ በዚ ተዘናጊዕካ፣ በዚ ከዓኒ እቲ ሓድነትና፣ እቲ ምዝላቅ፣ ጸላኢ ደፊእና ናብ ሳሕል መጺና፣ ንሕና ንሓይልና ንክንዕቅብን ዕላማና ክንወቅዕ ኢና። ኣብኡ ከይንሓስብ ግን እንታይ ገይሩና? ዝያዳ ካብኡ ክንምህር፣ ዝያዳ ከዓ ተበጊስና ክንምለስ ምዃንና ከዓ ብኩሉ ብሉ። እተን ፖለቲካ ትመሃረን ኣለጋጊብካ ደርፊ ትገብረን። ሕጂ በቃ እቲ ሰራዊትካ ሆይ ዝብል። እዋ፣ እቲ ሞራል ኣብኡ ዝነበረ፣ እቲ ወኒ። እቲ ወኒ እዩ ሕጂ። ሕጂ ነቲ ምዝላቕ ረሲዕና ከመይ ጌርና ኣብኡ ፖለቲካ፣ ሕጂ ኣብኡ ፖለቲካ ትመሃር፣ መሃይምነትካ ትመሃር፣ እዚ ባህልካ ትገብር። ኩሉ እቲ ናይ ኣካዳሚያዊ ሕጂ ትምህርቲ እውን እንታይ ጎኒ ጎኒ ዝረኣየካ እዚ እቲ ዕላማ እዩ። እቲ ግንባር፣ እቲ ኣካይዳ ናይቲ ግንባር እዩ። ነቲ ሰራዊት ብምሉእ ቀይርዎ እዩ። ናቱ ኣዝሊቕና ወይ ከምዚ ኮይንና ኢና ብረትና የውረድናን። ዝያዳ ተቢዕና፣ ተቓሊስና፣ ሓድነትና ደልዲልና ከመይ ጌርና ኢና ተበጊስና። ህዝብና ከ ኣይረሳዕናን። ድሕሪ መስመር እውን ከድና። ድሕሪ መስመር ከድና ንርኢ ነርና። 31 ከድና፣ 58 እውን ከይዶም ነይሮም። ከምኡ ድሕሪ መስመር ዜርና ነቲ ህዝቢ ብድሕሪት እንዳኣከብና፣ ተዋስኦታት እንዳገበርና፣ ደርፊ እንዳገበርና ነቲ ህዝብና ንጉስጉስ ነይርና። እሞ ዕንጨይቲ ጌርካ ኢኻ ከኣ። ዕንጨይቲ ክሳይ ንገብር መጋርያ ጌርና ነቲ ህዝቢ ኣብቲ ኮፍ ኢሉ ይእከብ፣ ይሰምዓና፣ ንሕና ንደርፍ። ንእሽተይ ነይራ ከምዚ ማይክሮፎን ሃለው ሃለው ትብል እንተ ኣብዚኣ እያ ትገብራ። ሕጂ ሓደ ሓደ ግዜ ምስኣ ኢኻ ትደንን፣ ደኒንካ ኢኻ ትደርፍ፣ እሳ ኣብዚኣ እንድሕር ኣላ። ሓፂራ። እታ ንእሽተይ ኣላ ነዛ ማይክሮፎን ሃለው ሃለው ዝብሉላ። እሳ እንድሕር ረኺብና ዕድለኛታት ኢና። እሳ ሒዝና ሕጂ ከምዚ ኢና ንደርፍ። ሕጂ ወዲ ሸቃ እዩ፣ ነዊሕ እዩ ካብ ኩልና። ሕጂ እቲ ኣብራኩ ኣይዕጸፍን እዩ። ሕጂ ከምዚ ገይሩ ከምዚ ይድቅስ ኣብቲ መሬት ከምዚ እተን ካልኦት ኮፍ ኢልካ ከምዚ ትደርፍ ኢኻ። ሕጂ ብከምኡ ደሓር ኣብ ምንታይ በጺሑ? ምስ ክሳይ ምስ ገበርና ካብ ሱዳን ገለመለ እንዳምጻእካ ባዕልካ ጃዝ እንዳገበርካ ገለ ማዕቢሉ። ዋ፣ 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 ዋ። ሓቂ ዝንባ። ጽቡቕ፣ ጽቡቕ። ትሰምዖ ከለኻ። ደጊምና፣ ከምዚ ትከታተልዎ ዘለኹም ዕላል ምስ ኣዴና ሰውራዊት ስነ ጥበባዊት ገጣሚት ዘያሚት ዘይነብ፣ ኣዴና ዘይነብ ኢና ዘለና። ብሓቂ፣ ኩሉ ዝተኣሳሰረ እዩ። ንድሕሪት ትመልሰካ፣ እስኻስ ኣብቲ መድረኽ ኮንካ ነቲ መድረኽ ትዕዘቦ። ብፍላይ እዚ ደኒና ክትብል ከላስ ኣነስ ምስኦም ኮይነስ ኮፍ ኢለ ጸኒሐ ኣብቲ ጎቦ። ትስእሎ ባዕልኻ ትቐርጸልካ ስለ ዝኾነት። ማዕረ ክንደይ እቲ ሰራዊት ድማ ልዑል ሞራልን ወንን ገይሩ ነዚ ናጽነት ሕጂ ነስተንፍሶ ዘለና ንኽበቅዕ ዝገበረ እቲ ናይ ባህሊ ውድብ ወይ ድማ እቲ ጥርናፈ ድማ ክሳብ እዛ ሰዓት እዚኣ ዝፈሪ ዘሎ ስራሓት እቲ ንስኹም ዘንጸፍኩሞ ዘይነጽፍ ባይታ እዩ ብዘይቀልዓለም ክሳብዚ ሕጂ እዋን እዚ ዝፈሪ ዘሎ። ስለዚ ከምዚ ክትርእዩ ከለኹም፣ ማማ ዘይነበይ ብዘይቀልዓለም ትኾርዑን ትሕጎሱን ትህልዉ። ምኽንያቱ ቀሊል ነገር ኣይኮነን። ብኢድካን ብኸበሮን ብመጋርያን ሆ እንዳበልካ ኣብዚ እዋን እዚ ኣበይ ኣበይ ተበጺሑ ኣሎ። ድሒርና እውን ክንምለሳ ኢና። ድሕሪ መስመር ጥራሕ ዘይኮነ ንደገ እንዳወፁ ናብ ዝተፈላለያ ሃገራት ዑደት እንዳገበሩ ዝኸድዎ ዝነበሩ ኣብ ኩሉ ሃገራት እውን እሳ እውን ሕቶ ክትህልወና እያ። ጽቡቕ። ብሓቂ። ኣነ መሲጥኒ ኣሎ እዚ ዕላል ብዘይቀልዓለም። እንዳሰኣልካዮ እንዲኻ ትኸይድ። እቲ ዋሕዚ ናይቲ ሓሳባት ከዓ ብጣዕሚ ደስ ዝብለካ ልዕሊ ኩሉ። እቲ ዛናተዋ ከዓ መሳጢ እዩ ናይ ዘይነበይ። ኣዛናትዋ ልዕሊ ኩሉ ከዓ ብዘይቀልዓለም። ምሽ እንዳተኣሳሰረ ይኸይድ ከምዚ ድርሰት ኮይኑ ይስምዓካ። ብሓቂ። ክትሓስቦ ከለኻ ንድሕሪት ምልስ ኢልካ ክትሓስቦ ከለኻ ሕልሚ ኮይኑ እዩ ዝስምዓካ። ወላ እቶም ኣዘንተውቲ ታሪኽ ኣብቲ ፍጻመ ዝነበሩ ሰባት የዘንትውልካ፣ ወላ ካብ ቃላቶም እንዳሰማዕካዮ ክትኣምኖ ዘይትኽእል ህይወት እዩ ተሓሊፉ እሞ፣ ነዚ ህይወት እዚ ሓሊፍኩም ኣብዚ ክብሪ እዚ ዘብጻሕኩምና ክብረት ይግብኣኩም እዩ። ክብሪ ምስጋና ንዓኹም ይኹን። ዕድለኛታት ኢና ከዓ ብህይወት ሃልዮም ከምዚ ከዘንትውልና ምኽኣሎም ኮታ ንኩሎም መሳርሕታ ብህይወት ዘለዉ ብሓፈሻ ግዜ እንዳፈለና ከምዚ ኣብ መድረኽ ኣብ ስቱድዮ ናይ ህድሞና ነባሪት እንዳምፀና ቃለ መሕትት ንገብረሉ ኩነታት ክንፈጥር ኢና። ምኽንያቱ እዚኦም ኣዋርቕና ናትና እዮም። ብሓቂ ከለዉ ክንብለፀሎም ኢኻ ዘለና። ጽቡቕ። ምዛ ናይ ባህሊ ኣተኣሳሲረ እታ ናይ ትንክፍ ኣቢለያ ጽንሐ እታ ሕቶ ናባያ ሕጂ ዘላ እታ ተርታ። ማማ ዘይነበይ እቲ ጉዕዞ ናይ ባህሊ ኣብ ሓደ ስጡም ዝኾነ ብርትዐ በጺሑ ዝለዓለ ደረጃ ጎስጓስ ከካይድ ጀሚሩ። ካብ ውሽጢ ሃገር ካብ ሜዳ ወጻኢ ንዝተፈላለየ ዓዲ ጥልያን ቦሎኛ እናኸድኩም እውን ምርኢት ከተርእዩ ተኻኢሉ ነይሩ። ነዚ ኸ ከመይ ትገልጽዮ? ሕጂ ሽዑ ኸኣ ካልእ ዓለም ኮይኑ፣ እቲ ኣብ ውሽጢ ሃገር ዝነበረ ጥራሕ ዘይኮነስ ናብ ካልእ ከድካ እውን ብስደት እውን ተርእዩ ነይርኩም። እቲ ሞራል ናይ ህዝቢ ኣብ መድረኽ ዝነበረ፣ ቀዳመይቲ መገሻኹም ክትገሹ ምስ ተባሃልኩም ከመይ ትገልጽያ እስከ? ፍሉይ ተዘክሮታት እንታይ ኣሎ? ዝገርመካ፣ ሓንቲ ቁሩብ ድሕሪ ምልስ ክብል ዘዘንትወላ ጽቡቕ ኣለኻ። እዚ ኩሉ ሓሊፉ፣ ዋላ ኣብዚ ናይ 81 ዝነበረሉ ጉዕዞ ምስ ተጋድሎ ሓርነት ዝነበረና፣ ኣብኡ ሕጂ ብርጌድ 31 ኣብቲ ከባቢ እያ ነይርና። ሕጂ ነቲ ሰራዊት ንርኢ ነይርና። ሕጂ ዓብዱ መዓለን ፋጥነ ስሌማን ካብቶም ኣባላት ባህሊ ውድብ ናትና እዮም። ብሓንሳብ 31 ኢና ነይርና። ሕጂ ፋጥነ ስሌማን እያ። ዓብዱ መዓለ ምሳና ባህሊ ውድብ ደሓር ኢና ንረክቦ። ፋጥነ ስሌማን በዓልቲ ቤቱ እያ። ሕጂ እሳ፣ እንታይ ንክብል እየ ደልየ፣ ኩሉ ነገር ብኩሉ ሓለዋ ኢና። በዚ ሓለዋ ትሕሉ ኢኻ፣ በዚ ተርኢ ኢኻ። ሕጂ እሳ ሓለዋ ወፂኣ፣ እታ ዘብለካ እዛ የብልናን እቲያ ጀነሬተር ሕጂ ንእሽተይ ሂቦምና ጀማሂር ኢና ወሊዕናያ። እቲ ዝፈትዎ ሓወይ ብጻይ ወዲ ሰለባ ኣቡኣ ንራሄላ፣ ንሱ ከኣኒ እቲ ዝፈትዎ ብጻይ እሱ ናይ ብሓቂ ቁሩብ ናብ ጽጌ ቁሩብ ዝምብል ይብል እምበር እሱ እውን ናይ ብሓቂ ዝፈትዎ ሓወይን ብጻይን እዩ። ሕጂ በዓል ንሳቶም እዮም ነይሮም። ሕጂ በዚ ንሳቶም ይሓልዉ፣ ንሳ ከዓ ሕጂ ክትሰምዕ ከይዳ። ድሓር እታ ጀነሬተር ሩር ምስ በለት፣ እዚኣ ጀነሬተር ከይዳ እታ ኮቦርታ ናታ ሒዛታ ኣብ ልዕሊኣ ከምዚ ገይራታ። ነቲ ንዓ ነታ ክስታያ ነቲ ድምፂ ከይተውፅእ ኮቦርታ ክትከድና። በዚ ክትሕሉ፣ በዚ ከዓ ሕጂ ገሌካ ትደርፍ፣ ገሌካ ትዋሳእ፣ ትከይድ ተዋስኦ ነይራ። ሕጂ ከ ንምንታይ ብለይቲ መሊቖም ከይዶም ትብል ናይ ተጋድሎ ሓርነት ደርፊ ታንኪ ትደርፍ ነይራ። ሕጂ ነታ ጀነሬተር በታ ክስታያ ገይራ፣ በታ ናታ ኮቦርታ ገይራ፣ ከምዚ ገይራ ምስኣ ከምዚ ከተገበረታ ጠፊኣ። ኣለየ ጠፊኣ። ሕጂ ኩሉ እቲ ሰብ ከኣኒ እቲ ድምፂ ስኢንዎ። ሕጂ እንታይ ፈሪህና፣ ከምዚ መፂኦም ገለ ጸላእቲ መፂኦም ክስታይ ዝገበረቶ። ኣለየ፣ ኣነይ፣ ኣነይ፣ እቲ ድምፂ ከይወፅእ። ከይወፅእ ኢለ ከዲነያ። ኮቦርታ ከምዚኣ ገይራ ኣብኡ ኮፍ ኢላ ጸኒሓትኒ። ሕጂ ፋጥነ ኢለ፣ ዋ፣ ኣንቲ እንታይ ደኣ ክገብር እቲ ድምፂ ሲ ንየው ከይሰምዑና። ሕጂ እንታይ እዩ፣ በዚ እንዳሓለካ፣ በዚ ከኣኒ ነቲ ባህሊ ተርኢ። እዚኣ ኣብ ባርካ ዝተገብረት እያ። ዓብዱ መዓለን ፋጥመ ስሌማን ካብቶም ኣባላት ውድብ እዩ ነይሮም ምሳና። ሕጂ ናብታ ጉዕዞ ናይ ደገ ክኸይድ ኩሉ ዝሓሊፉ፣ ኩሉ ሓሊፉ፣ ባህሊ ውድብ ተጠርኒፍና፣ ከምዛ ዝበልኩኻ በዓል ፋጥመ ስሌማን፣ ዓብዱ መዓለ፣ ሳልሕ፣ ኣቡ ሰላሕ፣ ሳልሕ ንብሎ፣ ኩሎም እዚኦም ዘለዎም ኩሎም፣ ደሓር እውን ቀያሕቲ ዕምባባ መፂኦምና፣ ተደሚሮም፣ ተወሲኾምና። ሕጂ ካብኦም ተመሪፅና መጀመርያ ከይድና። ከድና ከኣኒ ውሑዳት ሰባት፣ ዳርጋ 20 ከይድና፣ 19 ካብቶም ኣባላት ሓደ ሰኣላይ ከይድና። ንዓና ካልእ ህይወት እዩ። ሱዳን ንከይድ ነይርና። ካብ ሱዳን ከይድና ንመጽእ ህዝቢ ከመይ ይቕበለና ነይሩ፣ እቲ ህዝብና ንሕና ከመይ ንቕበሎ ነይርና ክትገልጾ ኣይትኽእልን ኢኻ። ይመጹ፣ ንሕና ንበኪ፣ ንሶም ይበክዩ። ኣብ ስቴጅ ይመጽእ፣ ኩሉ እዚ ወርቅታትን ይህባ። ነቲ ህዝቢ ምስ ረኣና፣ ካሊእ ኣይኮነን ከማን ኣብ ሱዳን ኣቲካ ወይ ኣብ ካልእ ከድካ ከምዚ ክትተርፍ ወይ ካልእ ክትሓስብ ኣይረኣየካን። ሕጂ ተተሰኪምና ኢና ብመካይን ንመጽእ መንእሰያት ክኸዱ ዝሓሰቡ፣ ፓስፖርቶምን ገለመለን ወዲኦም ክኸዱ ምሳና እዮም ዝመጹ። ሕጂ ብጣዕሚ፣ እዚ ሕጂ ካብ ሱዳን ስለ ዝሰገርና፣ ኣብቲ ህዝቢ ናብ ደገ ዘሎ ምስ መጻና፣ እቲ ህዝቢ ብካሊእ እዩ ዝሰሚዕና። ሕጂ ኣብኡ ናይ ብሓቂ ህዝብና ከኣ ኩሉ እታ ንዓይ ናይ ብሓቂ እያ ትሕጉሰኒ። ሓድነትና፣ ኩሉ ግዜ ጥርኑፋትን ቅኑዓትን ኤርትራውነት ባህልና እዩ። እዚ ባህልናን ልምድናን ናትና እዩ። ልውሃት ኣሎ። ዋ፣ እዚ ወርቂ ከምዚ ገይረን እዮም ዘውርድኦ እንዳበኸያ። ንዐን ርኢኻ ንስኻ ሕጂ እቲ ህዝቢ ከመይ ተቐቢልና፣ ሽዑ ርኢናዮ ኢና። እቲ ህዝቢ ክብረት ዘለዎ ህዝቢ፣ ክብረት ዝግብኦ፣ ምስ ሰውርኡ ደው ስለ ዝበለ፣ ንሕና ብረት ተሰኪምና ጥራሕ ክንዕወት ኣይንክእልና። ናይ ህዝቢ ሓገዝ እዩ ንዓና ዘዕወተና። ሕጂ ንዓይ ፍሉይ እዩ እሱ። ሕጂ ህዝቢ ሱዳን ርእየ፣ ህዝቢ ደገ ርእየ፣ ሕጂ እቲ ህዝብናስ ከድካ ከድካ እቲ ህዝቢ ኤርትራ ብዛዕባ ሰውርኡን መግዛእቲ ጸሊኡ እሞ ንሓድነቱ እታ ነዚኣ ብርሃን እዛ ከም ዝርእያ ከኣኒ ናብ ኣምላኹ ጸሎት ይገብር ነይሩ፣ ርእይዋ ከኣ። ሕጂ ንዓይ ፍሉይ እዩ እሱ እዩ። ሕጂ እቲ እንታይ እሞ ክብለካ፣ ኣይፈላልዩ፣ ማዕረ ኮድኑና፣ ማዕረ ይህቡና፣ ማዕረ ይሕብሕቡና፣ ኩሉ በቃ እቲ ህዝቢ ኩሉ እቲ ፍቕሪ እሱ እዩ። ሕጂ ዝያዳ ተመሊስካ ክትቃለስን ክትተብዕን ንሕና ተተባቢዕና ኢና መጺና። እቲ ግብረ መልሲ ናይ ህዝብስ ንዓኻ ተገልቢጡ ኣብ ርእሲ እቲ ዝጸንሓካ ወኒ ናይ ምቅላስን ናይ ክሰርሕ ምባልን ክትጎስጎስ ኬድካስ ተገልቢጥካ እስኻ ንባዕልኻ በቲ ናይ ብሓቂ ክብርታት። ሜላ ናይ ህዝባዊ ግንባር እዩ። ህዝቢ ይንቃሕ ይወደብ። ኣብ ትሕቲ ዝኾነ ይኩን ጽንኩር ነገር ንህዝቢ ናቱ ስለ ዝኾነት ንህዝብስ ከመይ ገይሩ ተወዲቡ ከመይ ገይሩ ዕላምኡ ከም ዝወቅዕ ህዝባዊ ግንባር ሰሪሕዎ እዩ። እቲ ተኣልዩ ዝነበረ መሊሱ፣ ህዝቡ ዘይፈልጥ ዝነበረ ህዝቡ ፈሊጡ ሓድነቱ ኣደልዲሉ። እሳ እያ እታ ዕላማና። ሕጂ ኣካይዳ ናይ ህዝባዊ ግንባር እየ ዝብላ። ብሓቂ። ድምር ናይዚ ኩሉ ኸኣ ተጠርኒፉ ሽዑ እቲ በርሃዊ ዝኾነ ናጽነት ህዝቢ ኤርትራ ከስተማቕር በቒዑ። ብትኽክል። ብጣዕሚ ጽቡቕ መሳጢ። የቐንየለይ ዘነበይ። ብሓፈሻ ኩሉ እቲ ኣብ ሰውራ ዝነበረ ሰብ፣ ነፍሲ ወከፍ ሰብ ናቱ ኣዝዩ ዕዙዝ ዝኾነ ኣበርክቶ ኣበርኪቱ እዩ። ብሓፈሻ ክንሪኦ ከለና ብፍላይ ድማ እቲ ኣብ ጨንፈራት ኮይኑ ዝሰርሕ ዝነበረ ጨንፈር ባህሊ ይኹን ጨንፈር ሕክምና ብዙሕ ነገራት ነይሩ። ንስኹም ዝነበርኩሞ ኸኣ ማዕረ ክንደይ ንመንእሰይ ተወፊኻ ኣንቂሕካ ናብቲ ውድብ መልሚልካ ተእትዎ እሞ ነቲ ናጽነት ድማ ኣቀላጢፍካ ንህዝብኻ ዓወት ተጎናጽፍ ኢኹም ትሰርሑን ትዓዩን ነይርኩም እሞ ኣዝዩ ዓቢ ዝኾነ ኣበርክቶን ስራሕን ኢኹም ሰሪሕኩም ኣብ ሜዳ ኤርትራ። የቐንየልና። ልዕሊ ዝኾነ ነገር ከኣ ነፍሲ ወከፍ ህዝቢ ኤርትራ ብሓቂ ነፍሲ ወከፍ ኩሉ ሰብ ዝገርመካ ኣብ ዘለዎ እቲ ዝተዋህቦ ዕላማ ወቂዕዎ እዩ። እሱ ከኣ ብሓድነትን ብዘይ ተግላብነትን እዚኣ ከምዚኣ እያ በታ መምርሒ እንዳከድካ በታ ትግበር እዚኣ ከምዚኣ ትስራሕ ኣለዋ ብኣ እያ። ሕጂ እሱ እዩ። እሱ ከኣ እንታይ እዩ መዕወቲና ኮይኑ ኩሉ ሰብ ኣብቲ ብጾትና ሓካይም ኣብ ትሕቲ ገረብ እዮም መጥባሕቲ ዝገብሩ። ጀማሂር በዚ ሰራዊት በዚ ይዋጋእ ህዝቢ እዚ ኩሉ እሱ እንታይ ኮይንና ሕጂ ነቲ ሓድነትና ደልዲሉ እታ ንደልያ ናይ መወዳእታ እታ በርሃዊ ዝኾነት መዓልቲ ከኣ መጺኣ። ነቶም ነዚ ከምጽኡ ዝሓለፉ ሰማእታት ከኣ ብክብሪ ይዘከሩ። ናይ ብሓቂ ክብርን ሞጎስን። ጽቡቕ። ኦ ዘኑበይ ማዕረይ ኣዝዩ ጥዑም ዕላል እዩ ደሎ። ተኸታተልቲ እስከ ምልስ ክንብሎም። ክቡራት ተኸታተልትና ምሳና ሓቢርኩም ደስ ዝብል ዒድ ተሕልፉ ትህልዉ ተስፋ ንገብር። ከም ወትሩ ኩሉ ግዜ ንዓኹም ንምሕጓስ ዘይንደኽሞን ዘይንጎዮን የለን እሞ ንስኹም ከኣ ንንገብሮ መደባት ሕጉሳት ኮንኩም ክትከታተሉልና ኢና ንደሊ። ከምዚ ትርእይዎ ዘለኹም ኣዝያ ክብርቲ ዓባይ ስነ ጥበበኛ ነዚ ዕለት እዚ ከተማዕርገልና ኢና ኣምጺና ዘለና። ከምቲ ድሓሰብናዮ ከኣ ንህለት ብርሃን ዝኾነ ጸሓይ ዝኾነ ዒድ ነሕልፍ ኣለና እሞ ከም ናህና ብርሁ ዝኾነ ዒድ ተሕልፉ ክትህልዉ ሰብ ምሉእ ተስፋ ኢና። ናብ ዝቕጽል ሕቶታትና ክነስግረኩም ኢና። ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ ሻምክሮ ዘዲብ ልቢ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ኣብ ውሽጢ ሃገርን ኣብ ወጻእን ኮንኩም ነዚ ምቁር ዝኾነ መደብ ዕላልና ምስ ኣዴና ዘይነብ ኣደም በሽር ኣብ ምክትታል ትርከቡ ዘለኹም፣ ኮታ ግዜ ወጋሕ ፈታሕ እዩ ክኸውን ሎሚ። ሙሉእ መዓልቲ ውዒልና ክንሓድር ኢና። እንድሕር ማማ ዘይነብ ገዛ ደዊሎም ወይ ገዛ ክኸይድ እንተዘይላትና፣ መሳጢ ዕላል እዩ ዘሎ። ኣዚና ኢና ነመስግነኪ። ክብርን ሞገስን ንዓኺ፣ ኮታ ንኹሎም መሳርሕትኺ፣ ንመላእ ህዝቢ ኤርትራ ድማ ኣብ ውሽጢ ሃገርና ወጻእን፣ ብፍላይ ድማ ንኣመንቲ ምስልምና ዒድ መብሩክ ክንብል ንፈቱ። በጠቓላሊ ድማ ንመላእ ህዝቢ ዓለም፣ ብፍላይ ድማ ንኣመንቲ ምስልምና ድማ ዒድ መብሩክ። ዕላልና ቀጻሊ እዩ ደሎ ራሄል ሓፍተይ። እዋ፣ ቀጻሊ እዩ። ህያብ ኣብዚሕክለኺ መስለኒ ኣብዚ ከባቢ። ብጣዕሚ ኣለኒ። ኣንተ ወይ ገለ ተቐምጥ ነይራ በዚ ታሕትታት። ምሽ ዶ ይሓብእ ራሄል ነይረ። ሞዴ ትነግረካ። ሃገራ ሃቢላ። ጽቡቕ፣ እስከ በል ንማማ ዘይነብ ዘዳለወታ ህያብ ኣላ ኣብዚኣ። እዚኣ ክሕግዘ እየ ራሄል ሓፍተይ። ሕራይ። እኮ። ሕራይ ኣሮነይ፣ የቐንየለይ። ንዓኻ ኸኣ ኣብ ኔክስት ታይም ሕራይ፣ ጽቡቕ። ጠልካ ክእል ኣይክእልን ከኣ። ደሓን፣ ተምጽለይ፣ ተምጽለይ ራሄለይ። ዘንበይ ማዓረይ፣ እዚኣ ንዓኺ ዘይትበቅዕ ንእሽተይ ደስ ትብል ንዒድ ትኸውን ህያብ ኢልና ኢና ኣዳሊናያ እሞ፣ ህድሞና ነባሪት ነዚኣ ህያብ እዚኣ ተበርክተልኪ ደስ እንዳበላ። ክብረት ይሃበለይ። ኣሜን። ህድሞና ነባሪት፣ ክብረት ይሃበለይ። ኣሜን፣ ብዓቢኡ ዘንበይ። ኣብዚ ምሳኹም ተሓዊሰ፣ ዕላል ምሳኹም ክዕልል ምስ ደቀይ፣ መንገዲ ከፊቶምለይ። እዚ ዓቢ ህያብ ዝሃቡኒ ከኣ እዞም ደቀይ ክብረት ይሃበኩም። ኣሜን። ኣሜን። ኣሜን፣ ዘንበይ። ኣሜን። ኣሜን። ህድሞና ነባሪት ትሰስነልና። ኣሜን። ዕድመን ጥዕናን ሃበኩም። ኣሜን። ባህልና ይዓንብብ። ኣሜን። ልዕሊ ኩሉ ክቡራት ስለ ዝኾንኩም ክብሪ ምሳኹም ይኹን ኩሉ ግዜ። ኣሜን። ክብረት ይሃበለይ፣ ይቐንየለን። ህድሞና ነባሪት ከኣ ክብረት ይሃበለይ። ንሕና ኢና እስከ በቲ ጥዑም ቃላትኪ፣ በቲ ጥዑም ላዛኺ ጌርኪ እስከ ብትግረ ገለ ምርቕ ኣቢልኪ ብዛዕባ እዚ ዒድ ከኣ ገለ ክትብልና ደስ ምበለኒ ነይሩ። ኣነ ልብላ ሚት መሰክ ራሄል ወለች። እወ። ኣነ ልብላ ኩል ዶለቴ፣ እንቱም ሰብ ሕሽመት ወሰብ ክብረት ሰበት እንቱም፣ ግላ ሕሽመት ወግላ ክብረት እላ ግልኩም፣ ብልህግየ ለልትከለስ ይኮን፣ ወክቱብ ይልከተብ። ሕሽመት ወክብር ለሀበኩም ኢንሻላ። ኣሜን። ወህድሞና ነባሪት እየን ያ ረቢ፣ ኩል ዶለቴ ዓፍየት ወዕምር ጥውል ለሀቦም። ኣሜን። ወተዓንብብ ግና፣ ወትፍረ ግና፣ ወትዕበ ግና። ኣሜን። ወኩል ዶለቴ ምስል ህድሞና ነባሪት ዲብ ስምጣን ደገብኣና ኣብሽር እምብላ። ኣሜን። ሕራይ፣ የቐንየልና ዘንበይ ማዓረይ። ኮፍ ንበሪ፣ ንበሪ፣ ኮፍ በሊ። ኮፍ። ከተቕንእለይ ነዞም ኣሕዋተይ እስኪ ክፍት ኣቢልኪ ርእይለይ። ተሃንጥዮም እዮም ዝጽበዩና ዘለዉ። እንዲና ክንብል ኣሮንን ሄሉን። ክሕግዘኪ ዶ? ሕራይ ዘንበይ ማዓረይ። ኣይተማላእክዎን ምሽ? ሓቢኣታ ውዒላ። ሓቢኣታ ውዒላ። ኣረ ካብታ ኤልያስ። ወላ ከተቐምጣ ከላ ኣንተ ያው ከላ ኣቢላታ ከይዳ። ጽቡቕ፣ ጽቡቕ። ኮፍ በሊ ዘንበይ ማዓረይ፣ ኮፍ ኢልኪ ርእይና። ኮፍ ኢልና። ኦ። ተቐበልያ እታ መሸፈኒ፣ እታ መቐበሊ። በሉ ተኸዲንኩም ንበሩ። ኣሜን፣ ኣሜን። ኣሜን። ዋ፣ ዋ፣ ዋ። እዚ ኩሉ ክትፈትውዮ ደስ እዩ ዝብለና። ንእሽተይ ነገር እዩ ባህ ክብለና ንዓና። ዓቢ እምበር። መዘከርታ። ንእሽተይ ነገር እዩ። ዓቢ፣ ዓቢ፣ ንዓይ ዓቢ ክብረት ዘለዎ፣ ክብረት ዘለዎ ዓቢ ነገር፣ ህያብ፣ ዓቢ ህያብ። ናይ ብሓቂ ክብረት ሃበለይ፣ የቐንየለይ። የቐንየልና። የቐንየልና ዘንበይ። ንበር በል። ሕራይ፣ ራሄለይ። ተንክር ሃላ ሻም ክሮዛ ዲብ ደሜ ተሓበራ ምን ኣረይም እግልኪ ይእትረሳዕ ነብር ሃላ ልብዬ እልትገዳዕ ኣረይም እግልኪ ይእትረሳዕ ነብር ሃላ ልብዬ እልትገዳዕ ለዲና እምበሌኪ ይትትረዳዕ ለዲና እምበሌኪ ይትትረዳዕ። ህላ ሓፍተይ፣ ከመይ ኣሎ ሃዋሁ ናይ ዒድ? ኣዝዩ ጽቡቕ፣ እሞ ኸኣ ምስዛ ንፈትዋ ንናፍቓ ኣዴና ዘኑባ ምዃኑ ኣዝዩ ደስ ዝብለካ። ናይ ብሓቂ። ራሄለይ፣ ከምዚ ክትሪኣ ዝጸናሕካ ኣዝዩ ነቲ በዓል ዝገልጽ፣ ነቲ ባህሊ ዝገልጽ ልዌት እያ ሂባታ። ብጣዕሚ ጽቡቕ። ኣብ ነብሳ ክንሪኦ ስለ ዘለና ኸኣ ከይዳ ሒዛታ ከይዳ ኣላ ክትቅይር። ፍቱዋት ተኸታተልትና፣ ቀይራ ክትመጸና እያ ዘይነበይ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ዒድ መብሩክ። ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ፣ ከፎ ስኤክያ ምንየ ኩላ እላ ከፎ ትፍቅር ምንየ ወኢበላ ሻም ክሮዛ ዲብ ልቢ። ኣብ ኩሉ መድረኻት ዘይነበይ ኣዝየ ዝፈትዎ፣ ኩላትና ተኸታተልቲ ንፈትዎ፣ መድረኽ ክትድይብ ከላ እቲ ኩሉ ናይ ብሄረ ትግረ ዝግበር ውቁብ ዝኾነ ስልማት፣ ካብ ቁናኣ፣ ካብ ልዌታ፣ ካብ ኮታ ኩሉ፣ እቲ ምሕናን ድዩ፣ እቲ በናጅር ድዩ፣ እሱ ንባዕሉ ጽባቐ ኣለዎ። ኣብ ርእሲኡ ፍሽኽታ ናይ ዘኑባ፣ ብዘይ ቀልዓለም እታ ደርፊ ክትውዳእ ኣይትደልያን ኢኻ። ሰሶ ኣብ እንዳ ዜና ስለ ዝኾነ ደኣ ክትመልሳ ስለ ዘይትኽእል ሪሞት ጌርካ እዩ እምበር፣ መመሊስና ምደጋገምናያ ነይርና ብዘይ ቀልዓለም። ጽቡቕ ዘሎ መዓረይ፣ ጽቡቕ። ድምጻ ፍሉይ ድምጺ እዩ ዘለዋ ካብ ኩሎም ደረፍትና። ኣለልይ ተብሎ ግን ከኣ ጣዕሚ ዝፈጥር ኣብ እዝንኻ ከኣ ገለ ባህታ ዝፈጥረልካ ሕብሪ ዘለዎ ድምጺ እዩ ዘለዋ። ምስቲ ከም ትብሎ ዝጸናሕካ ኣሮን ሓወይ ፍሽኽታ ወሲኽካ መቸስ ካብ ስቴጅ ክትወርደልካ ከማን ኣይትደልን ኢኻ። ዘነበይ ማዓረይ ከምቲ ቀዲምና ዝበልናዮ ዕድመን ጥዕናን ማራ ይሃብኪ። ኣክቢድኩምለይ። ኣየኽበድናን፣ ውሕደኪ ውሕደኪ ዘንበየ። በዚሑኒ እዞም ደቀይ በዚሑ። ትማሊ ኣብቲ ዝነበረ ገድሊ ሓፂር ስረ ገይራ ነቲ ሓፂር ስረ እውን ብክንደይ ክስታይ ተቐቢላ ናፅነት ዘምፀትልና ኣዴና ሕጂ ከዓ ከምዚ ኢላ ወቂባ ክንሪኣ ከለና ኣዝዩ ባህታ እዩ ዝስምዓካ እሞኒ ኩሉ ግዜ ንበርልና። ክብረት ይሃበለይ እዞም ደቀይ፣ እስኹም ከዓ ንበሩልና። ንስኹም ኢኹም እቲ ታሪክ ሕጂ ከም ብሓድሽ ክትኩልዑልና ተስፋ ዘለና እሞ ርኢናዮ ከዓ ደጊመ ደጋጊመ ዝብላ እንቋዕ እዚኣ ረኣኩ። ዕድለኛ እየ ኣነ ምስ ደቀይ ከምዚኣ ጌርካ ክትዕልል ምስ ደቅኻ እሞ ክብሪ ሂብኩም ኣብዚኣ ፈጣሪ ናይ ብሓቂ እየ ዘመስግኖ። ክብረት ሃበልና። የቐንየልና። ጽቡቕ፣ ጽቡቕ። የቐንየልና ዘንበይ። ደጊምና ምክትታል መደብ ናይ ኣዴና ዘይነብ ኣደም በሽር ኢና ዘለና። ኣብ ውሽጢ ሃገርና ወፃእን ትርከቡ ተኸታተልቲ ህድሞና ነባሪት ኮታ ብሓፈሻ ነዚ መደብ ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና ከምዚ ንዕዘቦ ዘለና ባህታ ዝፈጥር ደስ ዘብል ሃዋህው ናይ ዒድ እዩ ዘሎ። ርሑስ ዒድ፣ ዒድ መብሩክ ንኣመንቲ ምስልምና ብፍላይ። ጽቡቕ፣ ንቐጽል ናብ ሕቶታትና ሄሉ ሓፍተይ። ናብ ሕቶታት ክንከይድ ኢና። እቲ ላዝኣ ደስ ይብለካ ደቀይ እንዳበለት ከተኽብረና እያ ጸኒሓ። እስከ ናብተን ናይ ብሓቂ ደቃ ክንከይድ። ራሄለይ ትነግረና ጸኒሓ እያ፣ ክልተ ኣሕዋት ተወሳኺ ኣለዋኒ ኢላትና እያ እሞኒ። ተወሰኽቲ እዋ። ተቓላሲት፣ ደራፊት፣ ዘያሚት ዝነበርኪ ዘይነበይ፣ ኣደነት ንዓኺ እንታይ እዩ? ኣደነት፣ ኩልኹም ደቅና እንዲኹም፣ ምሉእ ህዝቢ ኤርትራ ዝወለዶ ደቅና። ኣደ ማለት ኩሉ ግዜ ኣደ ለዋህ እያ፣ ኣደ ርህርህቲ እያ፣ ኣደ ትዕጥቕ እያ። ኣደ ናይ ብሓቂ ኣብቲ ክትበጽሖ ዝደለካ ተብጽሕ እያ ኣደ። ሕጂ ንሕና እቲ መድረኽ ናይ ኣዴታት በጺሕናዮ እንዲና። በጺሕና ድሮ ደቅና ከማን ሕጂ ንሳትኩም ንዓኹም ወሊድና በጺሕኩም ግቡእኩም ፈጺምኩም ኣብቲ ሃገርኩም ዝጠልቦ ዓውዲ ተሰሊፍኩም፣ ኣበርክቶኩም ብዓይንና ንርእዮ ኣለና። ፍረ ናትኩም ዘሐጉሰና ዘሎ። ሕጂ ኣደ ንዓይ ኩሉ ግዜ ኣደ ኣደ እያ። ኣደ ኩሉ ግዜ ሓብሓቢት እያ። ሙሉእ ኣዴታት ኤርትራ ከዓ ደቀን ኣወፍየን ደቀን ሂበን ኣጆኹም እንዳበላ ዘዕጥቃ፣ ንውላደን ኣብቲ ክብጻሕ ዝደለዮ ከብጽሓ፣ ኩለን መሓዙተይ መዘናይ ኣዴታትካ ኣዴታት እንድየን። ሕጂ ኣደ ኩሉ ግዜ ለዋህ እያ ኣደ። ኣነ ናተይ ፍልይ ዝበለ ክልተ ቆልዑት ኣለዋኒ፣ ኣዋልድ እየን። እታ ሓንቲ ምንኣስ ራሄላ እየ፣ እታ ሓንቲ ከዓ ምዕባይ ራሄላ እየ ኣለዋ። ሕጂ እሰን ከዓ ከም ኩሉ ናተን ናት ከም ኩሉ ዝገብሮ ግቡአን ፈጺመን ኩሉ ነገር ገይረን ሕጂ ኣብ ደቀን ምዕባይ እየን ዘለዋ። ጽቡቕ፣ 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 ጽቡቕ ሓቂ። ዘንበይ፣ እንቋዕ ሓጎሰኪ፣ እንቋዕ ከዓ ደቂ ደቅኺ ኣርኣየኪ። ኣሜን። ብሓፈሻ ምስ መላእ ስድራ ቤትኪ። ጽቡቕ፣ ደጊምና ርሑስ ዒድ። ኣሜን። ሕራይ ራሄለይ፣ ናባኺ ኣሜን። ክንሰግር ኢና። እተን ክልተ ዝነበራ ደቅኺ ፈርየን በዚሕና ኢና፣ ማሻኣላ፣ ሕጂ እክብ ኢልና ክንሪኦ ከለና። ሕርያን ሰለመትን ዝወለድኦም ውላድ እውን ንቤት መሊኦም ክትርኢ ከለኻ ደስ እዩ ዝብለካ እሞ፣ ከም ሑጻ ባሕሪ ይብዝሑልና፣ ኣሜን። ይሰስኑልና፣ ዓዲ ኸኣ ይምልኡና። ኣሜን፣ ኣሜን። እስኹም ከኣ ንወሊድኩም ዕድለኛ፣ ከምዛ ዝገለጽክዋ እንዲ ዕድለኛታት ኢና። ወሊድና፣ ውላድ ደቅና ወሊደናልና፣ ከምዚ ክንበጽሕ ድሕሪት እንድሕር ተመሊስካ፣ ከምኡ ዘይረኣዩ ብጾትና፣ ዘይረኣያ ብጾትና ከኣ ስለ ዘለዋ፣ ክብርን ሞጎስን ንዕኦም እንዳበልና፣ ንሕና ዕድለኛታት ኢና። እታ መጀመርያ ዝበልክዋ እየ። ብደቅና ኢና ተሓጒስና፣ ከቢርና፣ ኮሪዕና። ወሊደናልና ከኣ፣ እስኽን ከኣ ወሊድክናልና፣ ፍረዩልና። ኣሜን። ኣሜን። ውለዱልና ኣሜን። እስኹም ከኣ። ኣሜን። ዘንበይ ማዕረይ። ጽቡቕ። እስኽን ከኣ ምስ ጥዕና፣ ምስ ክብረትክን ምስ ጥዕናኽን ንበራልና፣ ጽላል ኩናልና ንኹሉ ግዜ። ዘንበይ፣ ምልስ ከብለኪ እስኪ ናብ ኩነታት ዒድ። እዚ ዘለናዮ መዓልቲ ክቡር ዒድ፣ ዒድ ኣልፈጥር ዝኽበረሉ እዩ እሞ፣ እስኪ በቲ ቀደም ኣብ ሜዳሲ ይበዓል ዶ ነይሩ ዒድ ኣልፈጥር? ቅድሚኡ ኣብ ዓዲ ዝነበርክዮ ኣበዓዕልኡ፣ ደሓር እውን ኣብ ሜዳ ምስ መጻኺ፣ ብድሕሪኡ እውን ናጽነት መጺኡ ኣብ ከተማ ምስ ኣተኺ ተኽብርዮ ኣበዓዕላ ትዝክርዮ እስኪ ገለ ነገር ኣዕልልና ዘንበይ ማዕረይ። ጽቡቕ። እዚ ኣብ ዓዲ ኮለና ናይ ብሓቂ ኢኻ ትሕጎስ፣ ዒድ ክመጽእ ክዳን ክትክደን ኬድካ። ሕጂ እንታይ ኣሎ ከም ብልምዲ ከምዚ ገዛ ገዛ ኢኻ ትከይድ ንኣሽቱ ኮለኻ ትዕይድ። ከረሜላ ትዕይድ ኢኻ። ሕጂ ከምኡ ክንረክብ እታ ዒድ መኣስ መጽያ ጽባሕ ዒድ እያ እንድሕር ተባሂላ ተሓጺብካ ኢኻ እዚ እታ መሬት ክትወግሕ ንጽበ። ሽዑ ክንከይድ ከረሜላ ክንረክብ። ሕጂ እቲ ዒድ ነቲ ክትሕጎሰሉ ንስኻ ትደልዮ ኢኻ ዝዝክሮ። ዒድ ብከምኡ ስለ ትጥምቶ ሕጂ ኩሉ ግዜ ሕጉስ ኢኻ። እቲ ዒድ ክመጽእ ከሎ ዒድ ሎሚ ከምዚ ኣለና፣ ዒድ ረመዳን ኣሎ፣ ዒድ ሓጅ ኣሎ እንዳበልና ንከረሜላ ክንእክብ ክንከይድ ክንበልዕ ንዝክሮ ናይ ብሓቂ። ኣብ ሜዳ ምስ ከድኩ ግን ከም ኩለን ብሄራት ኤርትራ ሃገር ናይ ሓባር እያ። ናይ ብሓቂ። ሃይማኖት ናይ ውልቂ እያ። ናይ ብሓቂ። ሕጂ ብጀካ ህዝባዊ በዓላት ደቂ ኣንስትዮ፣ ሸቃሎ፣ ብረታዊ ቃልሲ እዚአን ህዝባዊ በዓላት ስለ ዝኾና ሃገራዊ በዓላት። ሃገራዊ በዓላት ስለ ዝኾና እቲ ናይ ሃይማኖታዊ በዓላት ግን ድሕሪ ናጽነት ምስ ተመለስኩ የርእየዮ እሞ ብጣዕሚ ከዓ ይሕጉሰኒ። ምኽንያቱ እቲ ቅድም ንኣሽቱ ኮለና ዝነበረ ሕጂ ኣብዚኣ ናቲ ኣብ ሜዳ ንኩሉ ከምኡ ክተብዕል ብዙሕ ግዜ የለን። ደሓር እቲ ሃይማኖት ከዓ ናትካ ናይ ውልቂ እዩ። ሃይማኖትካ ውሽጥካ እዩ። ኖ ዝብለካ የብልካን። ነቲ ቀዳምነት ንህቦ ግን ናይ ሃገር እዩ። እቲ ሃገር ሃገራዊ በዓል እዩ። ብሓቂ። ብከምኡ ስለ ዝኾነ ሕጂ እየ ዝርእዮ። ጽቡቕ ጽቡቕ ዘንበይ ማዕረይ። ሃይማኖታዊ በዓል ከምዚ ዝበልክዮ ውልቃዊ በዓል እዩ። ናይ ነብስኻ ናይ እምነትካ በዓል እዩ። እቲ ቀንዲ ኣብ ሰውራ ዝተሰርሐሉ ብዓቢኡ ከዓ ንሃይማኖታውን ኣውረጃኣውን ዝኾነ ርእሲ ኣሊኻ ሃገራዊ ዝኾነ ሓበራዊ ዝኾነ ርእሲ ሰኒቕካ ምኻድ እዩ እሞ ስጋዕ ባባና እውን በፂሑ ኣሎ። ኩልና በዚ መንገዲ ቅኑዕ መንገዲ እዚ ክንከይድ ኢና ተስፋ ንገብር። እዞም ዘለና ወለዶ እውን ብኸምኡ ክንከይድ ኣለና ኢለ እየ ዝሓስብ። ዘንበይ ከዓ ኣብኡ ከለኹ ውስኽ ከብል ከዓ ኣብ ሃይማኖታ ኣብ እምነታ ኣዝያ ፅንዕቲ ክብርቲ ጾም ይኹን ዒድ ኣበዓዕልኡ ኣኽብር ኣቢላ ተብዕል ኣደ እያ። በዚ ኣጋጣሚ እዚ ከመስግና ይደሊ። ብተወሳኺ ከዓ ኣብዚ ዝሓለፈ እዋን ዘንበይ ርህርህቲ ፈቃር ሓላይት ቦቕቧቕ ኣደ እንድያ። ኣብ ቀረባ ኮይነ ዝሪኦ ዝነበርኩ ካብዞም ካብ ዓዲ ርሕቕ ኢሎም ካብ ሱዳን መፂኦም ኣብ ኤርትራ ተዓቂቦም ዘለዉ ሱዳናውያን ሽዱሽተ ስድራ ቤት ሱዳናውያን ኣሕዋትና እወ ሽዱሽተ ስድራ ቤት ኣብ ገዝኣ ሒዛ ክትሕብሕብ እየ ረኺበያ እሞ ዘኑባ ማዕረይ ሽዱሽተ ስድራ ቤት ሒዛ እየ ረኺበያ። ዘኑባ ማዕረይ ዘውፃእክዮ ይተክኣልኪ። ኣሜን። ናይ ብሓቂ። ብዓቢኡ ከዓ ክብሪ ይሃብኪ እየ ክብለኪ ዝደሊ። ኣሜን ኣሜን። ብዘይቀልዓለም። ናይ ብሓቂ። እዞም ደቀይ ሙሉእ ህዝቢ ኤርትራ እዩ ከምኡ ገይሩ። ቅድመይ ድሕረይ ህዝቢ ኤርትራ ኩሉ ግዜ ንህዝቢ ሱዳን ሓዉ ካብቲ ዝለዓለ ክቡር ፕረሲደንት ጀሚሩ ክሳብ እቲ ዝተሓተ ንህዝቢ ኤርትራ ህዝቢ ሱዳን ከመይ ክቕበሎ ኣለዎ ህዝቢ ኤርትራ እዛ ፃውዒት እዚኣ ምስ ሰምዐ ኩሉ ህዝቢ ኤርትራ ኩለን ኣዴታት ኤርትራ ኣነ ዝገበርኩዋ ንጣብ ክትከውን ትኽእል እያ፣ እታ ዝተሓተት እውን ክትከውን ሙሉእ ህዝቢ ኤርትራ ብፍላይ ካብ ኣስመራ ብብዝሒ ስለ ዝመፁ ዝኾነት ኣደ እያ ዝረከበቶ ከም ዓቕማ ክዳን እንዳዋፃ እንዳሃባ እንዳዓቆባ ብዙሓት ኣዴታት ናይ ኤርትራ ከምኡ ገይረን እዩ። ሕጂ ናተይ ንእሽተ ነገር እያ፣ ብዙሕ ትዝረብ እውን ኣይኮነትን። ልዕለይ ዘበርክቱ ዘለውን ዝሃቡ ዝሃባ ብዙሓት ኣዴታት ኤርትራ ኣሎ እሞኒ ህዝቢ ኤርትራ ኩሉ ግዜ ሽግርን መከራን ኣይርከብ። ንሶም ከዓኒ ሰላምን ፍቕርን የውርደሎም፣ ኣብ ዓዶም ኣብ ቤቶም ይምለሶም ኢና ንብል እሞኒ ህዝቢ ኤርትራ ብባህሪኡ ለዋህ ወሃቢ ተደናጋፂ ስለ ዝኾነ ህዝቢ ኤርትራ ኣነ ከዓ ናይ ህዝቢ ኤርትራ ሓንቲ ንጣብ ስለ ዝኾንኩ ሕጂ ብዙሕ ዝጋነንሲ ኣይኮነን። ጽቡቕ። ብሓፈሻ ድሓን ዘውጻኽዮ ይተክኣልኪ ዘኑበይ ማዕረይ ዓቢ ነገር እዩ እሞ ዘውጻኽዮ ይተክኣልኪ ኢና ክንብል ንደሊ። ዝተረፈ ሕቶታት እንተለና ክምለስ ናባኹም። ፍትዋት ተኸታተልቲ ህድሞና ነባሪት ኣኣብ ዘለኹሞ ርሑስ ዒድ ኣልፈጥር እንዳበልኩ ንመላእ ህዝቢ ዓለም ብፍላይ ድማ ንኣመንቲ ምስልምና ርሑስ ዒድ ኣልፈጥር። ከምዚ ክትገልጾ ዝጸናሕክን ራሄለይ ማማ ዘይነበይ እቲ ኣዝዩ ደስ ዝብለካ ነገር ኣብዚ ግዜ እዚ ሱዳናውያን ኣሕዋትና ተሸጊሮም ኣለዉ ወይ ከዓ ሃገሮም ዝኾነ ዘይምስምማዕ ተፈጢሩ ኣሎ። ኣብ ግዜ ገድሊ ኣትሒዞም ኣሕዋት ዝኾኑና ክሳብ ኣብዚ ግዜ እዚ ንኤርትራውያን ኣዝዮም ብፍቕሪ ዘንብሩና ሱዳናውያን ኣሓት ከምዚ ዘይነበይ ክትገልጾ ጸንሐት ኩሉ ነፍሲ ወከፍ ሰብ በብታ ዓቕሙ ብምምሕዳራት ክኸውን ይኽእል ኣዴታት ተኣኪበን ከይደን በጽሕኦም ብደረጃ ሃገር ውልቀ ሰባት ኩሉ ሰብ እዩ ኣብዚ ግዜ እዚ ዝሕግዞም ዘሎ በታ ዘላቶ ማለት እዩ። ናይ ዝዓበየ ኣይኮነን በታ ዘላቶ ኩሉ ሰብ እጃሙ እዩ ዘበርክት ዘሎ። እዚታት ከዓኒ ካብ ኣዴታትና ካብ ኣያታትና ዝተምሃርናዮ እዩ ማለት እዩ። ይግብኦም እዩ ከዓ ሓቂ ዘረባ ከዓ ኖኖ ንዕኦምሲ ኤርትራውያን ተቐበልቲ ኣጋይሽ ምዃንና እየ ዝፈልጥ። ስለዚ ንዕኦም ብሓፈሻ ማለት እዩ ኣብዚ ግዜ እዚ ሰላም የውርደሎም። ንኹላተን ኣዴታት ናይ ኤርትራ ነቶም ኣያታትና እውን ንኹላቶም ነዚ ባህሊ እዚ ንዘስረፁልና ከዓኒ የቐኒልና እንዳበልኩ በዚ ኣጋጣሚ እዚ ደጊመ ደጋጊመ ንዘይነበይ ርሑስ ዒድ ኣልፈጥር ንዓኽን ንስድራ ቤትክን ንመላእ ህዝቢ ዓለም ኣብ ዘለዎ ከዓኒ ርሑስ ዒድ እንዳበልኩ ኣሪሐ ወይ ትምልኦ ተለካ። ጽቡቕ ብሓቂ ዝምልኦ የለን ኩሉ ተባሂሉ እዩ። ብዘይ ቀልዓለም ንኩሎም ሱዳናውያን ኣሕዋትና ሱዳን ኣደ ኤርትራ እያ ትበሃል በቲ ልምዳዊ ኣዘራርባ። እቲ ዝሕጉሰካ ድማ ኣብ ሰውራ ዝነበረ ኣበርክቶ ኮታ ኩሉ ከም ኩሉ ኤርትራዊ ዝፈልጦ ብዘይ ቀልዓለም እዚኣ ኤርትራ ሃገርና ድማ ካልኣይቲ ገዝኦም እያ ንሱዳናውያን። ስለዚ ብዘይ ዝኾነ ስክፍታ እዮም ዝንቀሳቐሱ። ኤርትራዊ ድማ እቲ ናቶም ተፈጢሩ ዘሎ ነገር ኣብ ሓፂር ግዜ ወዲኡ ናብ ቤቶም ክምለስሉ እዩ እቲ ናቱ ጸሎት ግድን ድማ ክምለስ እዩ። ደጊመ ደጋጊመ ንኩሎም ሱዳናውያን ኮታ ብሓፈሻ ሰላም የውርደሎም፣ ናብ ሰላም ናብ ቤቶም ይምለሶም ክብል ፈቱ። ኣብ ውሽጢ ሃገር ኣብ ደገ ዘሎ ኤርትራዊ እውን በዚ ኩነታት ይትንከፍ እዩ። ምክንያቱ ሱዳን ማለት ሲ ከምቲ ክግለጽ ጸንሐ ስለ ዝኾነ ዓባይ ሃገር ናይ ሰውራ ብዙሕ ኣበርክቶ ዝገበረት ሃገር ከም ምዃና መጠን ግቡእናን ሓላፍነትናን እዩ ድማ ንሕና ኤርትራውያን ኣብ ግዜ ሽግሮምን ጸገሞም ክንሕግዞም። ነዚ ውዕለት ናይ ኤርትራዊ ድማ ብዝግባእ እዮም ዘመስግንዎ። ብኩሉ ኣብ ውሽጢ ሃገር ክትሪኦም ከለኻ ቀሲኖም ረጊኦም ክኸዱ ክትሪኦም ከለኻ ብቐረባ ከዓ ስለ ንረኽቦም ክገልፁልካ ከለዉ እቲ ዘሎ ሃዋህው ኣቀባብላ ትኾርዕ ኢኻ ዝግባእ እዩ። ኣዝዩ መሳጢ እዩ ዘሎ እዚ ዕላልና። ደጊመ ደጋጊመ ንመላእ ህዝቢ ኤርትራ ከምዚ ዘን ኣሕዋተይ ክብሎ ዝጸንሓ ርሑስ ዒድ ኣልፈጥር ብፍላይ ድማ ንኣመንቲ ምስልምና ንዘይነበይ ድማ ዕድመን ጥዕናን ተወሊዶም ዘለዉ ደቂ ደቃ ድማ ኣብ ዓወት ዕድመን ጥዕናን ሂቡ ኣብ ዓወት የብፅሓላ። ርሑስ ዒድ ኣልፈጥር ንኹሉ ህዝቢ ኤርትራ ብፍላይ ድማ ንኣመንቲ ምስልምና ካብ ጾመ ልጓም ፈቲሑ እንኳዕ ናብዚ ብሩኽ ዒድ ኣብፅሓኩም። ደጊመ ደጋጊመ ርሑስ ዒድ ኣልፈጥር ይግበረልና። ሕራይ ማማ ዘይነበይ እንዳወዳእና ኢና ንኸይድ ዘለና። ተሪፈናና ዘለዋ ክልተ ሕቶታት እየን። እታ ሓንቲ ኣነ ዝሓታ ብምኽንያት ዒድ ተመሓላልፍዮ መልእኽቲ እንድሕር ኣሎ ዕድል ክህበኪ፣ ተወሳኺት ሓንቲ ሕቶ ድማ ተረፍ ክትህልወና እያ። ስለዚ ኣሕዋተይ ክሓታ ክእል ንመላእ ህዝቢ ኤርትራ ተመሓላልፍዮ መልእኽቲ። እወ፣ በዚ ክቡር ዒድ ዘመሓላልፎ እንድሕር ኮይኑ ንመላእ ህዝቢ ኤርትራ፣ ንመላእ ሰራዊትና፣ ኣብ ደገን ኣብ ወጻኢን ዘሎ ህዝብና፣ ንኩሉ ህዝቢ ኤርትራ ርሑስ በዓል ዒድ ይግበረልኩም እንዳበልኩ፣ ብፍላይ ኣብ ምእመና ምስልምና ዘለዉ ነቲ ክቡር ዝኾነ ዒድ ኩሉ ነገር ዘለዎ ሕውነት፣ ፍቕሪ፣ ክቡር ሃይማኖታዊ ንዚኦም እንኳዕ ኣብ ዘብቅዓና ክብል ይፈቱ። ንንእሽተን ንዓብን ንምሉእ ህዝቢ ኤርትራ እዚኣ ይምነየሉ። የቐንየልና ዘነበይ፣ ብጣዕሚ ኢና ስድራ ቤትክን ድማ ርሑስ ዒድ ኣልፈጥር። ሕራይ። ካብኡ ቅጽል ኣቢለ ኸዓ እንታይ ክሓተኪ ደስ ምበለኒ፣ ኣዝዩ ካባኽን ዝወረስናዮ ብዙሕ ነገራት እዩ ዘሎ ካብዘን ጀጋኑ ኣዴታትና ማለት እዩ። ንደቂ ኣንስትዮ ኸ ኣብ ኩሉ ጽፍሒ ንዘለዋ እንታይ ለበዋ ተመሓላልፍልና ወይ ከዓ እንታይ ክትብልና ትደሊ? ራሄለይ ከመጠቓለሊት ሕቶ ኣላትኪ ዶ? ኣነ ንሳ እየ ክሓትት ሓሲበ እሞ ጽቡቕ። በጠቓላሊ፣ እወ። ደቂ ኣንስትዮ። ደስ ምበለኒ። ፅቡቅ። እወ፣ ናይ ብሓቂ ነዘን ደቂ ኣንስትዮ ደቅና ንኣሽቱ ሕጂ ኣብዚ መድረክ እዚ ዘለዋ ናይ ምን ክወስዳ? ናይ ኣዴታተን እየን ዝወስዳ። እቲ ጅግንነት፣ እቲ ፅንዓት፣ እቲ ሓቦ፣ ኩሉ እሰን ከዓ ኩሉ እየን፣ ኩሉ እየን። ምክንያቱ እቲ ኣብ ዓለም ዘሎ ኣብ ኤርትራ ኣሎ። ፓይሎት ፈርየን ደቂ ኣንስትዮ፣ ሓካይም ፈርየን ደቂ ኣንስትዮ፣ ኢንጂነሪታት ፈርየን፣ ኩሉ ፈርየን። ሕጂ ነዚ ተዋሂቡ ዘሎ፣ እዚ ዕድል እዚ ተኸፊቱ ዘሎ፣ እዘን ደቅና ንዑ ተጠቒመን ንሃገረን ከመይ ገይረን ኣብ ዝብፃሕ ከብፅሐኦ። ሕጂ ኣብኡ እዩ ተስፋና። ሕጂ ፍሉይነት ደቂ ኣንስትዮ ንብል ስለ ዘለና እምበር፣ ምስተን ኣሕዋተን፣ ምስ ኣሕዋተን ደቂ ተባዕትዮ ኮይኖም፣ ኩሎም ብሓድነት ተኣሳሲሮም፣ ነዛ ሃገር ኣብ ዝለዓለ ደረጃ ከም ዝቕይርዋ ጥርጥር የብለይን። ሕጂ ነዘን ንፉዓት ከምዚ ከማኽን ጋዜጠኛታት ኮይነን ምስ ዓለም ዘላልያና ዘለዋ፣ ምስ ኣሕዋትክን ኮንክን። ሕጂ እሱ እንታይ እዩ? እዚ ሕጂ እንታይ እዩ? ፍረ ናይቲ ቃልሲ ዝመፀ እዩ። ፍረ ናቱ እዩ እሞኒ፣ ነዚ ሒዝክንኦ ዘለኽን ኣብ ዝለዓለ ደረጃ ክተብፅሐኦ ከም ዝበፅሕ ከዓ ጥርጥር የብለይን። ሕጂ እታ ሃገር ነባኹም ነባኽን እያ። ንሳትኩም ተቐቢልኩም ነዛ ሃገር በየናይኩም ክትማዕብልዋ ተስፋና ነባኹም እዩ። ብኩሉ ብሓይልታት ምክልኻል ቀሲልና ኢና፣ ብውሽጢ ቀሲልና ኢና፣ ብኩሉ ቀሲልና ኢና። ሕጂ ናብ ካልእ ንጥምቶ ነገር የብልናን። ማዕረ ህዝብና፣ ማዕረ ዓለም ተሰሪዕና ኢና። ሕጂ እዘን ደቀይ ኣጆኹም፣ ኣጆኽን፣ እቲ ንእሽተይ ንሕና ዝገበርናዮ ዓብዩ ንስኹም ትገብርዎ ዘለኹም ክንዲ እምባ እዩ ዝተሪፍኩም ዘሎ። ናይ ብሓቂ ከማኹም ሓይልና ይሃበና ከም ናትኩም ክንገብር እሞ መንገድኹም ክንከይድ ከዓ ኣምላኽ ይሓግዘና ንኹልና። ዝተረፈና ሕቶታት እንተዘይብልና ፅቡቅ፣ ዝተረፈ የለን። ሓንቲ ሓበሬታ ጥራሕ ንተዓዘብትና ክንህቦም ኢና። ደጊምና ደጋጊምና ነዴና ስነ ጥበባዊት ዘይነብ ኣደም በሺር ኣዚና ኢና ነመስግን ስለቲ ወርቃዊ ዝኾነ ግዜ ኣወፈያ ኣብዚ ምህላዋ። ብዘይ ቀልዓለም ድማ እቲ ዘሐጉሰኒ ሓያል ዝኾነ ናይ ምግላፅ ዓቕማ ቀስ ኢላ ሃዲኣ ንኩሉ ነገራት ብስሩዕ ብሓደ ዓይነት ኣዛናትዋ ዝመስል ባህ ዘብል ዕላል ብዘይ ቀልዓለም ኣዚና ነመስግን። ናይ ብሓቂ ዕድመን ጥዕናን ይሃብኪ ንዓኺ ንኩለን መሳርሕትኺ ሰውራውያን ኣዴታት ኮታ ብሓፈሻ። ደጊመ ንተኸታተልቲ ድማ ሓንቲ ሓበሬታ ኣላትኒ። ኣዴና ዘይነብ ኣደም በሽር ብምኽንያት እዚ ኩነታት ናይ ዒድ ግዜ እውን ክንወስደላ ስለ ዘይብልና ኢና ኣሕፅር ኣቢልና ኣቐርጥው ኣቢልና እዛ መደብ። ኣብ ቀፃሊ ግን እቲ ምኡዝ ዝኾነ ጣዕሚ ዜማኣ እናደረፈት ኣብ መድረኽ ክንቅርበሎም ምዃንናን ብዝሰፍሐ ድማ ተወሳኺ ዕላል ክንገብር ምዃንናን ክንሕብሮም ንፈቱ። ምኽንያቱ ኩሉ ሰብ ኣዴና ዘይነብ እንድሕር ኣብ መድረኽ ኣምፂኻያስ ነቲ ጥዑም ዝኾነ ጎረሮ ኣይ ሰብ ዝናፍቕ። ሕጂ ዘየድረፍኩማ ትብሉና ኣለኹም፣ ትርዳኣና እያ። ስለዚ ካልኣይ መዓልቲ ክንገብራ ምዃንና ቃል ንኣቱ። እዚኣ ዘይትተርፍ ናትና ዕዮ ገዛ እያ። ደጊመ ደጋጊመ ኣዴና ዘይነብ ብዘይ ቀልዓለም የቐንየልና፣ ክብረት ሃበልና፣ ዕድመን ጥዕናን ንዓኺ። ንተኸታተልትና ድማ ብስም ኩሎም፣ ኩሉ ህዝቢ ኤርትራ ልዑል ክብርን ፍቕርን እዩ ዘለዎ ኣብ ልዕሌኺ። ስለዚ ዕድመን ጥዕናን ንዓኺ፣ የቐንየልና ስለቲ ወርቃዊ ግዜኺ። ክብረት ይሃበለይ። የቐንየልና። ክብረት ይሃበለይ። ደጊምና ደጋጊምና ርሑስ በዓል ይግበረልኪ ምስ ፍትዋት ስድራኺ፣ ምስተን ትፈትውየን ደቅኺ፣ ምስ ኩሉ ህዝቢ ኤርትራ ብሓፈሻ፣ ብፍላይ ከዓ ምስ ኣመንቲ ምስልምና ርሑስ ዒድ ኣልፈጥር፣ ብሩኽ ዒድ ይግበረልና እንዳበልና ንሎማዓንቲ ዘዳለናልኩም መደብ ከምዚ ክትከታተልዎ ዝጸናሕኩም ምስ ገዲም ስነ ጥበበኛ፣ ባህር ስነ ጥበበኛ፣ ድምፃዊት ዘያሚት ዘይነብ ኣደም በሽር እዩ ነይሩ። ክቡራት ተኸታተልትና፣ ከምቲ ኣሮን ኣቐድም ኣቢሉ መብፅዓ ዝኣተዎ ብሰፊሕ ዕላልን ብጣዕሚ ሙዚቃታታን ክንመፀኩም ኢና እሞ ኩሉ ግዜ ምክትታልኩም ኣይፈለየና። የቐንየልና። ከነመስግን ራሄለ። ሕራይ፣ ሕራይ። ካሜራማን ምስጋና ናባኺ። ካሜራማን ሳይሞን። እዞም ምሳና ዝወዓሉ ካሜራማናት እውን ናይ ግድነት ክምስገኑ ስለ ዘለዎም ክንደይ ሰዓታት ጠጠው ኢሎም ባክስቴጅ ስለ ዝኾኑ ስለ ዘይረኣዩ ዘለዉ፣ እንተኾነ ግን ናይ ግድን ክብሪ ስለ ዝግብኦም መጀመርታ ነዚ ዒድ እዚ ይውክል ኢሉ ኣዝዩ ፍሉይ ዝኾነ ዴኮሬሽን ገይሩ ዝሰለመልና ሞሲ ለኪያ ብጣዕሚ ኢና ነመስግኖ። ካሜራማናት ከዓ ሲራክ፣ ኣቤል፣ ቤንጆ፣ በዚኣ ጸጋመይ ብየማነይ ዘሎ ማለት እዩ። ንኩላቶም ርሑስ ዒድ እንዳበልና፣ ንኩሎም ኣካየድቲ ስራሕ ህድሞና ቲም ብምልኦም ርሑስ ዒድ እንዳበልና፣ ህድሞና ነባሪት ተኸታተልቲ ከዓ ካብዚ ዘለኹሞ ኮመንት፣ ሼር፣ ሳብስክራይብ ክትቅጽልዎ እንዳተማሕፀና ንመላእ ህዝቢ ኤርትራ ርሑስ ዒድ ኣልፈጥር። የቐንየልና ሄሉ ሓፍተይ፣ ናይ ብሓቂ ነዚ ኩሉ ውቁብ ዝኾነ ንዕዘቦ ዘለና ኣብ ርእሲ እቲ ህድሞና ቲም ወይ ድማ ክኢላ ናይ ምምዕባል፣ ምጽብባቕ ዴኮሬሽን ሙሴ ለኪያ ዝገበሮ፣ ጆን ላይት ድማ ነዚ ንዕዘቦ ዘለና ዝተፈላለየ ዓይነት ቅዲ ዲዛይናትን ብውሕሉል ዝኾነ ናይ ብርሃን መልክዕን ስቴጅና ወቂቡ ንኽውዕል ዝገበረ ድማ ኣዚና ነመስግን። ኣብ ውሽጢ ሃገርን ኣብ ወፃእን ትርከቡ ፍቱዋትን ክቡራን ተኸታተልቲ ህድሞና ነባሪት፣ ኣብ ዘለኹሞ ሰላምን ጥዕናን ንዓኹም። ናይ ብሓቂ ደስ ዘብል መዓልቲ ውዒልና። ካብዚ ብዝሰፍሐ ድማ ኣብ ዝተፈላለየ መደብ ህድሞና ነባሪት ክትመጻና እያ። ነዴና ዘይነብ ብኽብሪ ሓፍ ኢልና ከነመስግና ኢና። የቐንየልና፣ ኣዚና ነመስግን ዘይ። የቐንየልና ዘነበይ። የቐንየልና ማማ ዘነበይ መዓረይ። የቐንየልና። ሽክራን። ሽክራን። ክብረት ይሃበልና። የቐንየልና። የቐንየልና ዘነበይ መዓረይ። ከምዛ ናይ ብሄረ ትግረ ጌርካ፣ ከምዛ ናይ ብሄረ ትግረ ሰሊምካ። ጽቡቕ። የቐንየልና ማማ ዘነበይ። ዋ፣ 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 ክብረት። ከፎ ስኤክያ ምንየ ኩላ እላ ከፎ ግልትፍቅር ምንየ ወኢበላ። ከፎ ስኤክያ ምንየ ኩላ እላ ከፎ ግልትፍቅር ምንየ ወኢበላ። ሻም ክሮዛ ዲብ ልብየ ተንክር ሃላ፣ ሻም ክሮዛ ዲብ ደምየ ተሓበራ። ምን ኣረይም እግልኪ ይእትረሳዕ ነብር ሃላ ልብየ እልትገዳዕ። ኣረይም እግልኪ ይእትረሳዕ ነብር። ከምዚ ክትከታተልዎ ዝጸናሕኩም እዚ መሳጢ ዝወዓለ ናይ ምስ ኣዴና ዘይነብ ኣደም በሽር ዕላል ብምኽንያት ክቡር ዒድ ኣልፈጥር ኣብዚ ዛዚምና ኣለና። ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን፣ ብፍላይ ድማ ንኣመንቲ ምስልምና ደጊምና ደጋጊምና ርሑስ ዒድ ኣልፈጥር ክንብል ንፈቱ። የቐንየልና ስለ ምክታልኩም ኣዚና ነመስግን። ራካ ሓፍተይ፣ ሄሉ ሓፍተይ፣ ትውስኽኦ መልእኽቲ እንድሕር ኣሎ? ሕራይ። ዝኸበርኩምን ዝኸበርክንን ተኸታተልትና፣ ከምዚ ክትዕዘብዎ ዝጸናሕኩም ምስ ዘኑባ ኣዝዩ ጥዑም ዝኾነ ናይ ዒድ ግዜ ኢና የሕሊፍና። ንስኹም እውን ከም ናህና ጥዑም ግዜ የሕሊፍኩም ክትኮኑ ተስፋ ንገብር። እዚ መጺእና ዘሎ ዒድ፣ ዒድ ናይ በረከት፣ ዒድ ናይ ጥዕና፣ ዒድ ናይ ሰላምን ናይ ፍቕርን ክኾነልና እንዳተመነና፣ ርሑስ ዒድ ኣልፈጥር ክንብል ንደሊ። ብሓፈሻ ህዝቢ ኤርትራ፣ ብፍላይ ድማ ንኣመንቲ ምስልምና፣ እንቋዕ ጾመ ልጓም ፈቲሑ ናብዚ ዓቢ በዓል ዒድ ኣብጽሓኩም ክንብል ንደሊ። ሄሉ ሓፍተይ፣ ትምልእዮ እንድሕር ኣለኪ፣ ሕራይ። ፍትዋት ተኸታተልቲ ህድሞና ነባሪት፣ መደብና ጀሚሩ ክሳብ ዝዛዘም ምሳና ጸኒሕኩም ክትኮኑ፣ ነዚ ዘሎ ሽሻይ እውን ከም ናትና ተቋዲስኩሞ ክትኮኑ በዓልቲ ሙሉእቲ ተስፋ እየ። ኣኣብ ዘለኹሞ ሰላምን ፍቕርን። ዒድ መብሩክ፣ ርሑስ ዒድ ኣልፈጥር። የቐንየልና። ኣሜን። ኣብ ዘለኹሞ ሰላምን ጥዕናን የቐንየልና። ኣሜን። ከፎ ስኤክያ ምንየ ኩላ እላ ከፎ ግልትፍቅር ምንየ ወኢበላ። ከፎ ስኤክያ ምንየ ኩላ እላ ከፎ ግልትፍቅር ምንየ ወኢበላ። ሻም ክሮዛ ዲብ ልብየ ተንክር ሃላ፣ ሻም ክሮዛ ዲብ ደምየ ተሓበራ። ምን ኣረይም እግልኪ ይእትረሳዕ ነብር ሃላ ልብየ እልትገዳዕ። ኣረይም እግልኪ ይእትረሳዕ ነብር ሃላ ልብየ እልትገዳዕ። ለዲና እምበሌኪ ይትትረታዕ፣ ለዲና እምበሌኪ ይትትረታዕ። ጋሬክዋ ገበይ ሻም።